መዋእልን ጴጥሮስን ከኣ ብዓቢኡ ምሳና እዮም ተሰሊፎም። ኣሕዋቱ ምሳና እዮም ተሰሊፎም። ኣዲኦም እውን ሕጂ ሕልሚ ኮይኑ ስምዓኒ፣ ተከዳድናኣ ገለ ክዝክሮ እንከለኹ ሕልሚ ኮይኑ ስምዓኒ። እታ ዕቂባቶም ነበረት ሰበይቲ ከኣ ኣብኡ ክመጽእ ከሎ ወዲ ፈርቂ ሓንቲ ሉላ ትበሃል ብለነይቲ ኣብኡ ወሲዳሃኒ ነይራ። ካብኡ ክንወጽእ ከለና መዋእልን ጴጥሮስን ኣጋጣሚ ማርያም ደብረ ሲና መዓልቲ ኢና ወጺእና ንሕና። ሓደ ወጺኹም? ማርያም፣ እወ፣ ብሓንሳብ ኢና ወጺእና። እታ መጽለሊቶም ንበዓል ወዲ ፈርቂ መጽለሊቶም ዝነበረት ገዛ ኣነ እንዳቦይ ኤልያስ እያ ገለ ሕጂ እውን ከጣይቐላ እንድየ ደሊ እታ ገዛ። መዋእልን ጴጥሮስን ምሳና ተሰቒሎም ኣብ ኤነትረ ምስ ረኣየቶም እታ ሰበይቲ ፈፈው ኢላ። ምኽንያቱ ሕድሪ እያ ሒዛቶም ደላ። ሕድሪ እያ ሒዛቶም ደላ። ኣብኣ ስለ ሕጂ እዋይ ካብ ሓደ ገዛ ሸውዓተ ኢላ እታ ሰበይቲ ፈፈው ፈፈው ኢላ። ዘይርስዓ ኣነ። ሰላም ሰላም ዝኸበርኩምን ዝኸበርክንን ተኸታተልቲ ኤርትርያን ሜድያ ኔትወርክ፣ ከመይ ቀኒኹም? ካብዛ ህድእቲ ሃገር፣ ሃገረ ኤርትራ ዝኸበረ ሰላምታና ብምቕዳም፣ ሎሚ እውን ኣብ ኣሰር ሰዓብ ናይቲ ዝተፈላለዩ ትሕዝቶታት ንመጸኩም ሓደ ፍልይ ዝበለ ትሕዝቶ ናይ ታሪኽ ኢና ሒዝናልኩም መጺና ዘለና። ኣብ ቃልሲ ሰውራ ኤርትራ 30 ሚእታዊት ዝሽፍና ካብ ዝነበራ ደቂ ኣንስትዮና ኣብ ናይ ድሕሪ ኣብ ክፍልታትን ኣብ ቅድሚ ኲናትን ኣብ ቅድመ ግንባርን ኮይነን ናይ ዝገብርኦ ዝነበራ ቃልሲ፣ ድርብራብ ቃልሲ ጸዊኻ እውን ዝውዳእ ኣይኮነን። ናይ ሎሚ ትሕዝቶ ታሪኽና ኣብቲ ኣብ ውዑይን ዝሑልን ናይ ቃልሲ ካብ ተሳተፋ ተጋደልቲ ንውክልና ሓንቲ ብምውሳድ ኢና ሰፊሕ ዕላል ታሪኽ ናይ ዘለዋ ተጋዳሊት ሒዝናልኩም ቀሪብና ዘለና። መን እያ ንሳ? ብምሉእ ድሕረ ባይታኣ ጀሚራ ናብ ሰፊሕ ዕላልና ከተእትወና እያ። ናብ ጋሻና ብቐጥታ ክብለኩም ተኸታተልትና። እሞ ፈለማ ተኸታተልትና ክትላለይ ምሉእ ስምክን ድሕረ ባይታኽን። ኣራይ፣ ምሉእ ሽመይ ኤልሳ ታደሰ ተስፋስላሰ እበሃል። ዝተወለድኩሉ ከረን ኮይኑ ካብ ከረን ተጋዲለ፣ 78 ዓመተ ምህረት ሻዕብያ ተዝለቐሉ ዝነበረት ግዜ ወፂኤ ማለት እዩ። ብሊቓ ተዓሊመ ካምቦድያ፣ ምስ ካምቦድያ ተዓሊመ ማለት እዩ። ምስ ካምቦድያ ተዓሊመ ከዓ ድሕሪ እዚ ኩሉ ኲናትን ናይ በዓል መዓሚደ ደማዊ ውግኣትን ከዓኒ ብርጌድ 23 ተወዚዐ ክሳብ 85 ዓመተ ምህረት ማለት እዩ። 23 እዩ ዝበሃል ነይሩ። ካብ 84። ካብኡ ተኽሊጣት እዩ ክሳብ 84። ካብኡ ተኽሊጣት፣ ተኽሊጣት ከዓ ክሳብቲ መወዳእታ ናይ ናጽነት ግዜ እኳ ክጸንሕ ኣይከኣልኩን። ቆልዓ ወሊደ ማለት እዩ፣ 17 ነይረ። ካብኡ 1670 ተባሂሉ ማለት እዩ እቲ ክፍለ ሰራዊትና። 1670፣ 17 ነይረ። ናጽነት ኮይኑ ከዓ ከም ሰበይ ከዓ ናጽነት ክርኢ በቒዐ ማለት እዩ ምስ ጓለይ። ድሕሪ ምቋም ክፍለ ሰራዊት ናበይ ተመዲብኪ? ቅድሚ እንዳ 17 ምኻድኪ? ኖ፣ ኖ፣ ቅድሚ 17 ምኻደይ ኣብቲ ሓይልታት እየ ጸኒሐ። ኣብ ምቋም ክፍለ ሰራዊት እንዳ ክንደይ በጺሕኪ ነይረ? እንዳ 70። እንዳ 70 እየ ነይረ። እዋ። እስከ ኣብቲ ታዕሊም ካብ ዝክርዮ ፍሉይ ነገራት እንታይ ኣሎ? እቲ ቅድሚ ሰፊሕ ዕላል ምስጋርና። ኦኬ። ታዕሊም ካብ ዝዝክሮም ካብ ኣባላት ተኾይኖም እንዳ ቁጠባ ወዲ ዓገባ ንብሎ ዘይንርስዖ ኢና፣ ካምቦድያ ብምሉኣትና መጭረቒና ስለ ዝነበረ፣ በዓል ፎዝያ ሃሽም፣ መርየም ትበሃል እውን ኣላ ሓንቲ። እዚኦም እቶም ኣባላትና ዝነበሩ እዮም። ካብኡ ከዓ ካምቦድያ ከዓ እቲ ንመጀመርታ ግዜ ኣብ ውድብ ህዝባዊ ግንባር ብብዝሒ ደቂ ኣንስትዮ ዝተሰለፋሉ ወቕቲ ስለ ዝኾነ፣ ኣብቲ ሩባ ናይ ብሊቓት ክንዕለም ከለና ጋዜጠኛታት መመፂኦም ክስእሉና እንከለዉ ካምቦድያ ዝበሃል ክዳንና ተኸዲንና ብወኒ ክንዕለም ከለና ንሱ ረኣየና ክሳብ ሕጂ። ድሕሪኡ ጓል ታደሰ ተመዲብኪ፣ እቲ ህይወት ናይ ሓይልታት ከመይ ተቐቢልክዮ? እቲ ኩሉ ገልጠምጠም ኣብ ከረን ከም ዝዓበኺ ጠቒስክልና፣ ምቾት ነይርኪ ይበሃል። ከመይ ተለማሚድክዮ ነቲ ቃልሲ? ምቾት እኳ ነይሩኒ፣ ጓል ሃብታም ነይረ፣ ኣብ ምቾት ህይወት ነይረ ክብለካ ኣይክእልን እየ። ስድራይ ጾሞም ዘይሓድሩ ማእከላይ መነባብሮ ዝነበሮም እዮም። ግን እቲ ህይወት ናይ ከረን ንባዕሉሲ ድኻ ዝድረረሉ፣ ብ10 ሳንቲም ፍሩታ ጸጊብካሉ ትሓድር ስለ ዝነበረ ጥሜት ነይሩና ከዓ ክብለካ ኣይክእልን እየ። ብተዛማድስ ደሓን እያ ነይራ ከረን ማለት እዩ። ምስ ጀራዲና፣ ምስ ዒላ በርዒት፣ ከባቢ በዓል ኦርቶላ፣ መንገዲ ፍዓበት ኩሉ ጀራዲን እዩ ነይሩ። ከረን ሃብታም እያ ነይራ ብኣሕምልትን ፍሬታትን ብፍላይ። ካልእ ጥሬታት እውን ኣሎ። ብብዝሒ በዓል ፉል፣ ኣደጉራ ገለሲ ዓዱ እዩ። ጾምካ ዝተሓድረሉ ዓዲ ኣይኮነን። ካብዚ ህይወት እዚ እየ ወፂአ ኣነ። ካብዚ ህይወት እዚ ወፂአ ተዓሊመ ብርጌድ 23 ምስ በጻሕኒ ኣብኡ ስድራ ቤትካ ደረስዑ እዮም ጸኒሖምና። ክሳብ ሕጂ ከዓ ካብ ውሽጥና ካብ ዝኽርና ደይሃሱ ሰባት ከ ኣለውና ማለት እዩ። ንርእሶም ጾሞም ሓዲሮም ነቶም ውሑዳት ንኣሽቱ ዝነበርና ካብቲ ቅጫ ነክዮም ኣትሪፎም ጸኒሖም ድፋዕ ክንድይብ ከለና ኣብ ጅባና ገብሩልና። በዓል ወልዳይ ጎፈር ንብሎም ኣብዚ ሕዳቕ እዩ ተሰዊኡ፣ ኣብ ኣግራዕ እዩ ተሰዊኡ፣ ማእከልነት ጋንታና ነይሩ። ልክዕ ኣቦና ዓይነት እዩ ነይሩ ንሱ። ከይዱ ሓርጭ ለሚኑ ምፂኡ። እዚ ዕርዲ ጥልያን ንብላ ቦታ ነይራ፣ ናይ ጸላኢ ተወራራሲ ቦታ እዩ። ታባ ሰማይ ዝሕልዎ ነበረ ቦታ እዩ። ንዕርዲ ጥልያን ከይዱ ብለይቲ ኣብ ገረብ ሑመር፣ ሑመር ነይራ ብኣ። በቲ ዕባይ ዓዲ ስለ ዝነበረ ኩሉ ደይጽግሞ ሰብ ስለ ዝነበረ ንሱ ሑመር ኣምፂኡ ኣብ ሽኮር በፅቢፁ ግዒቱ ነቶም ንኣሽቱ ንበይኑ እናብላዓና ነይሩ። እዚ ደይርሳዕ እዩ። ሕጂ ካባና ክኸይድ ከሎ ክወስድዎ እንከሎ ናብ ሓይሊ ማሞ ክሰግር ከሎ ብጣዕሚ ሕማቕ ተሰሚዕና። ከምዚ ወላዲኻ ዝኸደካ ዘሎ በቃ። ዕድመ ገበረን ከዓ ኣብ ኣግራዕ ምስ ኣተና ካብኣ ተሰዊኡ፣ ብሓይሊ ማሞ ተሰዊኡ ማለት እዩ። ንሶም ዝክሮም በዓል ወዲ ጊሌ ኣብኣ ዝተሰውኡ ማለት እዩ። ኣንጢረካ ከይኮን ግን ሶሪ። እወ፣ በዓል ወዲ ጊሌ ነይሮም። ሕጂ ምሻለካ ዋላ እቲ ቃላቶም ደኣ ይዝክሮ እምበር ኣብ ኣግራዕ ምስ ኣተናሲ እቲ ዕጥቂ ባህጊ ናይ ዕጥቂ ዝነበረኒ ኣነሲ ዕጥቂ እንታይ ኢና ንርኢ ነርና ተጋደልቲ ሕማላ ዘልዘል ዝበለ ሙሉእ ዕጥቂ ወኒ ደለዎ ዕጥቂ በቃ። ሕጂ ድፋዕ ምስ ደየብካስ ንሱ ኢኻ ትደሊ። ዕጡቑና ኢልና ነጸልሎም ነርና። ሓንቲ ብሽክሊት እዚ እንታይ ኢኻ ትብሎ ክፉፍ ገይሮም ገለ ሓንቲ ቡምባ ገይሮም ተሂቦምኻ ትጽለል ኢኻ በቃ። ማነጁ ስለ ሕጂ ዝነበሩ። ኣብኡ ሕጂ ዝፍጸም ብዙሕ ታሪኻት ኣሎ። ኣብ ዕጥቂ ሃበንን ኣይትሃበንን። ጦፍ ዝኸደ፣ ብድሕሪኡ ሰሪቕካ ዕጥቁ ኣጽቢብካ ትጸንሕ። በዚ ቴንዳ ኣቲኻ ዓጢቕካ ትወኒ ትጸንሖ። ነይሩ ሽዑ። እወኒ። እወ። ዓጢቕካ ትጸንሖ መን እዩ ተንኪፉለይ ዕጥቀ ኢሎም ከዓ ንሶም ይጽለሉ። ገለ ከምዚታት እቲ ናይ ህይወት ቃልሲ ነይሩ። ባህሪ። ኣሎ። መጀመርያ ናብ ከበይ ጆፋት ተሳቲፍኪ? ኣሎ። ኲናት። ንመጀመርታ ግዜ ታባ ወዲ ገብሩ እየ፣ ውግእ ርኤ። ወጋሕታ እዩ ነይሩ። ከምዚ ንውግእ ትኣቱ ዘለኻ ይመስለካን እዩ። በዓትታት እዩ ነይሩ። ኣነ ክሳብ ሕጂ ዝገርመኒ ጸላኢ ኣብዚኣ እንከሎሲ ኣብዚ ትጉዝጎዞ ወጋሕታ መጺእካ። መጺእካስ ትጉዝጎዝ። ኣነ ክሳብ ሕጂ እያ ትገርመኒ እታ ጉዳይ። ኣብኡ ሽዑ ውግሕ ክትብል ከላ ኣብኡ ተጎዝጒዝና ኢና ሃገርና። ውግሕ ክትብል ከላ ደይብና ቀዳሞት ሃጂሞም ማለት እዩ። ካብ ዓይነይ ዘይትኸይድ ዓይኒ ጋንታ ትበሃል ሰይቲ ከውሒ ኣላ ሕጂ። ዓይኒ ጋንታ እዮም ዝብላ። ከውሒ ዝሮክ ትበሃል እዚ ኣርቲስት ማለት እዩ። ስነ ጥበባዊ። ተዋሳኣይ። ስነ ጥበባዊ። ተዋሳኣይ፣ እዋ። ንሳ ተጠሊዓ ኣብኡ ዕልል ክትብል ከላ ርእያሲ፣ እዋ፣ ኣብ ኲናት ንመጀመርታ ግዜ እየ ዕልልታ ናይ ጓል ኣንስተይቲ ከዓ ንመጀመርታ እየ ዝሪኣ ዘለኹ። ሕጂ ኣጋጣሚ እዚ መዓስከር ደንደን ስለ ዘለኹ ስራሕ ኣነ ክትኣቱ ክትወፅእ ክሪኣ እንከለኹስ ብጣዕሚ ሻለካ ከመይ እዩ ነይሩ እቲ ህይወትና ገለ ተጠሊዓ ዕልል ኢላ ንሳ ሽዓን እኮ ዘይትርስዓኒ እያ። ነታ ዝኽሪ ዘኪርክላ ትፈልጥ ክትሪኣ ከለኻ ትረኽብያ? ኣላ እንዴ ዓይኖም ኢለ እያ ዝሓልፍ። እዝክረላ እየ። ብጣዕሚ ጽቡቕ ኣደላ። ወላ ነብሳ ኣካይድኣ ህይወታ ክሪኣ እንከለኹስ ደስ ትብለኒ በቃ። እንታይ ትብለኪ ጽቡቕ ክትዝክርላ ኣደላ። ከለኺ? እወ ኣጋጣሚ ኮይኑ ኮፍ ኢልና የዕለልና። ኣብ ኣጋጣሚታት ክኣቱ ክወፅእ ሕጂ እቲ ህይወት እንድዩ ቆልዓ መዋእለ ህፃናት ደቂ ደቃ ከተብፅሕ ገለ ግን እቲ ዝገርመካ ነጣሪት እያ ክሳብ ሕጂ። ብድሕሪኡ ንባህሊ እያ ቀልጢፋ ተሳሒባ ከይዳ። ንሳ? ኣብቲ ሓይልታት ኣይቀጸለን። ንሳ ግን እንታይ ምሂራትኪ ሽዑ ንዓኺ? ትብዓት። ትብዓት ምሻለካ ዕልል ኣብ ውግእሳ ሓደ እቲ ተጎዝጒዝናየን ምሕዳርና ወላ ኣብኡ ምስ ደየብና ከዓ፣ ሕጂ ክእመን ዘይክእል ነገር እዩ። ርግኦ ኣርጊኦኖ ዝጸንሓ ናብ ስታኒካ ናይ ኒዶ ንሱ ኢና ተመቒልና ሰቲናዮ። ወተሃደራት ኢትዮጵያ ዘርግኦ። ንሰን ደርግኦ። ተመናጢልናሉ እቲኦም ጓብዝ እቲኦም ሰብ ዳንጋ ከምዚ ምሕጎል ዘዕልለካ ነበረ እዩ። እቶም ዝተበለጹ ቀልጢፎም ምዕግ ምዕግ ኣቢሎም ዘይርስዓኒ መድፍዓጂ ዲተሮፍ ነይሩ ወዲ ምዕሽ ንብሎ። ወዲ ምዕሽ ንብሎ ንሱ ሒዝዋ ሃዲሙ። ሕጂ ሽዑ ሒዝዋ ሃዲሙ እንዳ ሃደመ ሰትዩ ካብታ ታኒካ። ርግኦ እኳ እዩ። ርግኦ ናይ ጸላኢ እዩ። ሓሳብ ብጻይነት ትጠፍእ ነይራ። ርግኦ ናይ ጸላኢ እዚ። ሰትይዋ ሕጂ እንታይ ኢሎም ረጊሞሞ? ለካሚትካ ትኹን ትድፋእካ ኢሎሞ። ካብኣ ታባ ወዲ ሚካኤል ተጎዝጒዝና ውዒልናስ ክንሃጅም ንዕርዲ ጥልያን ማለት እዩ ምሸት። ካብኡ መበገሲታ ትኾን ደላ እዛ ታባ ወዲ ገብሩ። ነፋሪት ሸውዓተ እንታይ ኢኻ ትብሎ ብሪምሪም ኣእትያህልናስ ንሱ ሰዊኡ። ኣብኣ ተሰዊኡ። እተን ርቆ ኣብኣ እንከለዋ ወፂአን። ኣይደንገዩ ሽዑ ንሽዑ እዩ ማለት እዩ። ብጣዕሚ እያ ትገርመኒ። ኖ ኖ መሲኡ እኳ እዩ ምድሪ ከይሓቐቓ ኣበይ ውዒለን እተን ርግኦ ግርም እዩ ትብለና። ግን ኣብታ መዓልቲ እታ ይስዋእ። ሕጂ እዚቱ ጀብጀብ እዩ ነይሩ እቲ ጨጉሩ፣ ከምዚ ኢሉ ድፍእ ኢሉ እረኣየኒ። ኣብ ሑፃ እንዲና ተሰሪዕና ሽዑ ንህጁም ክንብገስ፣ እታ ነፋሪት ከዓ ክትኮልል ውዒላ ናይ መወዳእታ ደብዳባ እያ ክገርመካ። ናይ መወዳእታ ኣየ እትየን ቡምባታት ሲ ኣብ ሑፃ ኢና ተሰሪዕና፣ ድፍረት እዩ። ሕጂ ንሕና ኣብቲ ሰዓት እቲ ክሳብ ዳሕራይ ዓመታት ከማን ኣነ ነፋሪት ከምኡ ገይራ ትርኢ እመስለኒ ነበረን። ትርእየካ እሞ ትቐትለካ ከምኡ ገይራ ነፋሪት ኣይርድኣንን እዩ ነይሩ። መን እዩ ስሙ እሱ? ሕጂ ወዲ ምዕሽ ኢና ንብሎ። ምዕሽ። እወ። መድፋዓጂ ዲክተሮፍ እዩ ነይሩ። ንሱ ተሰዊኡና፣ ካልኦት ምጥርጣር ገለ መለ ዝተሃረሙ ነይሮምና። ብድሕሪኡ ደገመትን መሲኡ ምድሪ ከዓ ናይ መወዳእታ ግዜያ እዩ። ንዑ ለኪማ ከይዳ። ካልእ ከም ዝኣመሰለ ዘደንጹ እወ፣ ካብኣ ሃጂምና፣ እታ ከዓ ወልደህላሰ ንብላ ኣብ ፍሉይ ቤት ፍርዲ ኣላ። እቲ ፍሉይ ናይ ሸዓ ናይዛ ውግእ እዚኣ ክነግረካ፣ ንዕርዲ ጥልያን ኢና ቀጺልና ሽዑ። እዛ እታ ከዓ ካብ ኣዲስ ኣበባ እያ ተሰሊፋ መጺኣትና ካብ ዩኒቨርሲቲ። ሕጂ ጨጉራ ዶኽዳኽ እዩ፣ ኩሉ ስርሓ ናይ ወዲ ዓይነት እያ። ዲክተሮፍ እዚ መን ኢኻ ትብሎ M14 ሲ ደቂ ኣንስትዮ ዓጥቃ ኣይነበራን። ንሳ M14 እያ ትዓጥቕ ነይራ ምስቲ ጉልበታ ገለ። M14 ትዓጥቕ፣ ቆርጫጭ ጨጉራ፣ እዛ ጥውዮ ነፀላ ኣብዚኣታ ገይራታ ሲ ኣታኹሳ ናይ ጓል ኣንስተይቲ ንመጀመርታ ግዜ ከዓ ደድነቕክዎ ናታ እዩ በቃ ኣብታ ዕርዲ እቲኣ ማለት እዩ። ሕጂ እዚ ዝኽሪ እዚ ኣላ፣ እታ ከዓ ግን ኣላ። ብህይወት ኣላ ሕጂ። ብህይወት ኣላ፣ ፍሉይ ቤት ፍርዲ ኣላ። ዳርጋ መብዛሕትኦም ሲ ወሎ ሓርበኛታት እዮም። ካልእ ኸ ከምኡ ዝኣመሰለ ዘደንጹ ናይ መስዋእቲ ኩነታት፣ ናይ ጅግንነት ኩነታት እንታይ ትዝክሪ? ምስኡ ዝመላላእ። መሊኡ ኣሎ፣ መሊኡ ኣሎ። ኣብቲ ኩሉ ጉዕዞ 80። ትሽማቶም ኢና ክስታይ ንገብሮ። ሕጂ ኣብዛ ሕዳቕ ዝብለካ ዘለኹ፣ ሕዳቕ እቲ ነዊሕ ግዜ ኮፍ ኢልና ኣብኡ፣ እዛ ተኪኤ ቀሺ መሪሕዎም ትበሃል ብጎልጎል ናሮ ዝመፁ፣ ብጎልጎል ናሮ ዘይኮነስ ናቕፋ ንምሓዝ እያ ነይራ እታ ዕላምኦም ሽዕኡ። ናቕፋ ንምሓዝ እየን ደይበን ነይረን ሽዕኡ ናብኡ። ሕጂ ንሕና ካብ ሕዳቕ መፂእና ኢና ንኣቱ ዘለና። ኣዝዩ ፍርቱማ ትበሃል እታ ጎቦ። ሕጂ ጓል ማሞ ብጻይና፣ ጓል መራሕ ሓይሊ፣ ጓል እቲ መራሕ ሓይሊ፣ ማሞ ከማን ኣብኣ ተሰዊኡ ከይኮን ሽዑ። ኣበይ ተሰዊኡ ወደይ? መሕጎል ትዝክሮ ተኾንካ። ሕጂ ብጻይኩም ድዩ ማሞ? ማሞ መራሕ ሓይሊ ዝነበረ እዩ ሽዑ። ካብቶም ድሒሮም ዝተወሰኹና እዮም። ሕጂ ንሶም ቀዳመይቲ ሓይሊ እዮም። ሕጂ ንሶም ድሒሮም እዮም መፂኦምና እምበር ንሕና ደይብና ኣምሲናሲ ምስአን ተጎዝጒዝናየን ሓዲርናስ ኣብኡ ምስ እንዳ 44 እየን እንዳተኸባኸባ መፂአን ዝበሃል። እቲ ዝርድኣኒ ታሪኽ ሕጂ ዝዝክሮ ዘለኹ። እንዳ 44 ካብ ከበሳ ምስኦም እየን እንዳተኸባኸባ መፂአን። ሕጂ ናቕፋ ንምሓዝ እዩ እቲ ጉዳይ ማለት እዩ። ምኽንያቱ ጫፎም 44 ሲ ጸኒሖምና እዮም ኣብኣ። ሕጂ ንሕና ደይብና ማለት እዩ። ሽዑ እቲኦም ዝሃጅሙ ነበሩ፣ ክሃጅሙ ይመሰለንን ነይሩ ኣነ። እቲ ሓደ M14 እዩ ዝዓጥቕ ነይሩ። ሽሙ ክዝክሮ ኣይክእልን እየ። እቲ ሓደ ግን ወዲ ጊለ እዩ ዝበሃል ገዲም ተጋዳላይ። ሕጂ ሽዑ ናብታ ህጁም ንኽብገሱ ሲ እቲ ሓደ ናቶ ጎማ እግራ ንብላ ይዓጥቕ ነይሩ። እቲ ሓደ M14 ናብታ ህጁም ንኽብገሱ ግን ሽዑ ዕጥቂ ቀይሮም፣ ካላሽን ቀይሮም። ኣብታ እዋን እቲኣ? ኣብታ እዋን እቲኣ ንኽሃጅሙ እዮም፣ ንኽሰግሩ ናብአን። መጸግዒና ሒዝናሲ ንሶም ግን ክሃጅሙ ማለት እዩ። ሕጂ ክሃጅሙ እንከለዉ እንታይ ኢሎምኒ ዘይትርስዓኒ፣ ኤልሳ በሊ ሕጂ ጽቡቅ ጌርኪ ዕጠቒ ኢኺ ኢሎምኒ። ከም ድላይካ ተዓጥቂ ኢኺ ሕጂ ኢሎምኒ። ብዕጥቂ ባእሲ ስለ ዝነበረ ማለት እዩ። ስለዚ ኣኸልኪ ድዩ ሽዑ? እንታይ ድዩ እቲ ኣርብችቱ ትበሃል ነይራ፣ ዕንጨይቲ እያ ትመስል። ብረት ኤልሳ እዮም ዝብልዋ ነይሮም። ሕጂ ንሳ ስለ ተሕርቐኒ ደርብየሎም እየ ዝኸይድ ነይረ። ኣርብጅቱ ሕጂ መን እዩ ትኩሰላ ንዓኣ? እቲ መራሕ መስርዕ እዩ ትኩሰላ፣ ኣነ ይትኩስን እየ ብኣኣ። ወላ ሓንቲ ይገብርን እየ ኣነ፣ እዩ ስከማ ጥራሕ። ሕጂ እታ ውግእ እቲኣ ብጣዕሚ ሓያል ውግእ እያ ነይራ። ግን ብዓወትና ተዛዚሙ፣ ብዓወትና ተዛዚሙ ክብለካ እንከለኹ ንኮ ሓያል ህጁም ተኻይዱ። ሕጂ ንሰን እንታይ እየን ኣነ ዝበለ ጾር እየን ጼረን መጽየን ንናቕፋ ንኽኣትዋ። ፋርኬታ መብልዒ ከይተረፈ፣ ደሎ መግቢ፣ ደሎ ክዳውንቲ፣ እቲ ሳናጥኦንስ ዓቢ እዩ ነይሩ፣ ገጅፍ እዩ ነይሩ። ሕጂ በቃ ከምኡ ኢለን መጽየን። ሕጂ ምስ ገፈፍና እንታይ ነይሩ? ነናይ ጋንታኻ ኢኻ ትኹምር፣ እቲ ንብረት ማለት እዩ። ትኹምር። ሕጂሲ እንታይ እሞ ክብለካ እየ፣ እዚኣስ ንእሽተ እያ። ኮኩምራስ ጌርና ነናህና። ሕጂ ትሕልዎ ኢኻ። ንብረት ካብቲ ዝተማረኸ። ሰናጦን ደውፃእናዮ። ሓንሳብ ንእሽተይ ዕድል ረኺብና ነርና። ኩምር ኩምር ኣቢልና ሕጂ ነናትካ ኢኻ ትሕሉ። ሕጂ FM ዝበሃል ሬድዮ ኣሎ፣ ነፈርቲ ዝስሕብ ማለት እዩ። ንሕና ኣይንፈልጦን ኢና። በዓል ሚካኤል ወዲ ቀሺ ኣውገት ተሰዊኦ ሽዑ። ሚካኤል ወዲ ቀሺ ነኖ ተጋጊ ኣውገት ኣይኮነን፣ በዓል ወዲ ክፍለ እዮም ኣውገት ተሰዊኦም። ሕጂ በዓል ሚካኤል ወዲ ቀሺ ጠሊፎሞ ነቲ ፓይሎት ማለት እዩ። ውረዱ፣ ኩልኻ ውረዱ ብሉና ማለት እዩ። ጎቦ ህርቱማ ሕጂ ክትነውሕ መዓት እያ። ክንዲባ ጥራሕ ኢና ንሲና። ሕጂ ኣነ እንታይ ተራእየኒ? እቲ ንብረትና ንእክቦ ዘለና ብድሕሬና ክዘምትዎ እዮም። ሓደ በለለይ። ሽዑ ከዓ ናብተን ኣምሓሩ ተሓዊሰ ነይረስ ኣጎዛ እዩ ምፅእኒ። ኣጎዛ ኢና ንብሎ ንሚካኤለ። ኣጎዛ ምፅእኒ ነታ ገዲም ተጋዳሊት ጓል ዒላ በርዒድ ነይራ። ደሃብ ሽማ ካብተን ገዳይም ተጋደልቲ እዛ ቆልዓ እዚኣ ተጠፊኣ ንዓኺ እያ ኢልዋ። ኢልዋ። ኢሉ ኣጠንቂቕዋ። ኣብኣ ግን ሕጂ ንሳ ንዕናይ ትብለኒ ንታሕቲ ውረዱ ምስ ተባሃለ። ኣነ ሕጂ እቲ ንብረትና ይረኣየኒ ኣለኹ ኩምሮ ደርፈትና። ሕጂ ብድሕሬናስ ክሰርቁ እዮም እዚ። ክወስድዎም ካልኦት ክወስዱልና እዮም። እወ፣ ካልኦት ክወስዱልና እዮም ሓደ በለለይ። ካልኣይ ነገር እታ ጎቦ ነዋሕ ምዃና ርእየያ ኣለኹ። መን ውረዳ መን ይደይባ እዚኣ? እንታይ ክገብር እየ ዝወርድ? ነፋሪት ኣበይ ኮይና እያ ትሃርመኒ? ወላ ሓንቲ ኸበር ዘይብለይ ናይ ነፋሪት። ሕጂ እዛ ጓል ተዋጢራ፣ በቲ ኸዓ ሓላፍነት ሂብዋ ኸይዱ። ሕጂ ምስ ኣበኽዋ፣ ምውራድ ምስ ኣበኽዋ፣ በዓቲ ነይራ ውጉኣት ዝሓዘት ኣብኡ እትያትኒ ኸይዳ። ንእሽተይ ኢኺ ነይርኪ? ንእሽተይ ነይረ፣ ኣብዚኣ በሊ እተው ኢላትኒ፣ ኣትየ በኣ ንሳ ኺድ ምስ በለትለይ፣ ሕጂ በዓል ኣበበ ንብሎም፣ ካብቶም ስውኣት ዝዝክሮም ኣለኹ፣ ኻን እግሪ መንገደይ። በዓል ኣበበሲ ዕጥቂ ጠያይት ንኸይንዓጥቕ ዝከላኸሉ ነበሩ። ዝነበሩ። እወ። ኣብኣ ግን ምስ ኣትያ ኣላ ጓል ታደሰ፣ ምስ ናትኪ ህይወት እውን ትተኣሳሰር። እወ። ኣብ ኣውገት ዘጋጠመትኪ ፍልይቲ እወ። ነገር ነይራ። ኣሎ፣ ክመፀካ እንታይ እያ? ደልየ እንደ ክመፀካ ኣብቲ ቀንዲ ቀንዲ ክስታይ ክንኣቱ ስለ እወ፣ ደሓር ስለ ዝመፁ። ተረዲአካ። እዚኣ እውን፣ እንታይ ነይራ? እዚኣ እውን ሕማቕ ስውኣት ኣለዋ። እስከ ዕልልና። እዚኣ እውን ክነግረካ። ናይ ሓይሊ ማሞ ተሰውኡ ኣለዉ። ሕራይ። ሕጂ ኣብዞም ውጉኣት እዚኦም ምስ ኣተኹ በዓል ኣበበ እቶም ዝከናኸኑና ዝነበሩ ክቕንዘዉ ምስ ረእኽዎም ምፅዋር ስኢነ። ውጉኣት እያ መሊኣታ በዓቲ። ካብኣ ውፅእ ኢለ ሕጂ ንእሽተይ ከምዚ ፅላል ኩን ዝበለት ረኺበ ወፂአ ካብኦም ኣብኣ ፅጋዕ ማለት እዩ። ወዲ ኣርባዕተ ንብሎ ምስ ሸሪጡ ገለ መሊኡ ዘብዘብ እንዳበለ በዚ መፅእ ፋሕ ኢላ እታ ሰብ። ሕጂ ሓይሊ ማሞ ከዓ መፂኣ ሒዛቶ ኣላ ነቲ ሒዝናዮ ዝነበርና ቦታ። ሕጂ ተተሓሓዛ ምስቲ ዝነበረ ንእስነት ፅቡቅ ገይረ ክትንትኖ ዘይምኽኣለይ እምበር፣ ሓይሊ ማሞስ ተቐቢላህና ማለት እዩ። ሕጂ ንሕና ከዓ ንወርድ ኣለና ማለት እዩ። ሕጂ እንታይ ትኸውን መሲሉካ? እዚ ወዲ ኣርባዕተ ኣበይ ኣለዉ ሓይልና ጋንታና ምስ በለኒ ወሪዶም ምስ በልኮ፣ እስኺ ከብለኒ ኣይከይድን እየ ኣነ ምስ በልኮ መፂኡ ምሳይ ይፅጋዕ። ነፀራ ኣብ ሽሙ ወዲ ኣርባዕተ ኣስመራ እዩ። ወዲ ኣርባዕተ እዮም ዝብሉ። እኮ ክልተ ጋንታ፣ ክልተ ጀሪካን እንዳተበራረዩ ዝመፁ ኸ ናይ እንዳ 44 ከዓኒ ብገለ ተረፍ ኣለዎ ማለት እዩ። ብገለ ጎኒ ይመፁ፣ ብኣ መፁ ንኣሃድኦም ደልዮም። ሕጂ ሽዑ ንሶም ከዓ ነፋሪት ትዘውር ምስ ረኣይዋ፣ ሕጂ ምስ ተወዲ ኣርባዕተ እንታይ ንኸውን? እተን ነፈርቲ ጎልጎል ናሮ ከምዚ ልሒሰንኦ እየን ድመፃና። ከምዚ ልሒሰንኦ ከምዚ ኢለን እየን ድይባእ ነዛ ጎቦ። ብጣዕሚ እያ በራኽ። ሕጂ ክቱር ትብረኸ ናታ ነቶም ፓይሎት ሰማያዊ ንሪኦ። ሕጂ እንታይ ብለኒ ወዲ ኣርባዕተ፣ "ረኣዮ፣ ረኣዮ፣ ፓይሎት ረኣዮ" ገለ ብለኒ። ሕጂ ሃርማና ምስለና የለን። ካብኡ ሽዑ ንሰን ይዞራ ገለ፣ እዞም ኣርባዕተ ናይ እንዳ 44 ከዓ መፂኦም ናባና ፅግዑ። እዛ ነፋሪት ዜራ ዜራ ሽዑ እዚ ፋሽሽቲ ቀዳመት ክልተ ነቶም ልዕሌና ዓሪዶም ዘሎ ንዕኦም ተውርደሎም ማለት እዩ። በበታ ዓሪዶማ ዘሎ መምስ ብረቶም ከምዚኣ ኢሎም ነቒፆም እዮም ፀኒሖምና ኢሎም። ካብ ታሕቲ እዮም ረዳድ ደይቦምና ሽዑ። ነቒፆም በቃ ደድ ኣለዋ። ሕጂ እቲ ኤሌክትሪካዊ ሓይሊ ኣንቂፅዎም እዩ ዝበሃል። ካልኣይ ዝደርበየቶ ሽዑ ናባይ፣ ናብ መን ወርድ? ናባና። ናባና ብል መብራህቱ ሓጊ ንብሎ ወዲ ባፅዕ ነይሩ። መብራህቱ ሓጊ ከመይ እዩ ነይሩ? ናይታ ጋንታ ሞተር እዩ ነይሩ። በቃ በዚ ናይ ሕጂ ዘራርባ ክዛረበካ ምግብና ተኸይዱ ገፋፊጡ ለማሚኑ መፅ ገለ ኩሉ ሓጊ እዮም ዝብሎ። ወዲ ባፅዕ እዮም ዝብሎ። ሕጂ መብራህቲ እዩ ሽሙ ግና። ተሰዊኡ ሲ ሬስኡ ከይተቐበረ እዮም ውረዱ ተባሂሎም። ሕጂ እታ ሬስኡ ጠቓና ነይራ። ሕጂ እቲአን ክልተ ዝወረዳ ፋሽሽቲ ካብኡ ፍንትት ኢለን እየን ሃሪመን። ተረዲእካኒ? ሕጂ ንዓና እንታይ እዩ ዝረኽበና ዘሎ? ሃፋን ገለ ስክጆን እዩ ዝረኽበና ዘሎ። ሸውዓቴና ኣቦይ ተስፋይ ኣይተገምጠለን ምሳና ምስለኒ፣ ከምዚኣ ኢልና ተገምጢልና። በቲ ሃፋ? እወ፣ ተገምጢልና። ንዓይ ድሰሓተ ንወዲ ኣርባዕተ ጎረርኡ ትበትኮ ማለት እዩ። በዚ ተይ ነይሩ ወዲ ኣርባዕተ። ሕጂ ደም ናይ ኩሎም እቲ ሓደ ዚቱ ተበጅሉ፣ እቲ ሓደ ተቆራሪፁ ገለ፣ ደም ናይ ኩሎም ሕጂ ብዚ ተይ ይጥልቂ ማለት እዩ። ኣነ እዚ ጎነይ ዘይሰርሕን እዩ ነይሩ። ረዳት እዩ ዲቡ ሽዑ። እዞም ክወርዱ ዝወዓሉ እዲብዋ ነዛ ጎቦ። መጺኦም ፈቲሾምና ገለ፣ ዋላ ሓንቲ ዝሰምዕ ኣይነበርኩን ሽዑ። ድሕሪ ክንደይ ነብሰይ ፈሊጠ ከም ዝብለካ። ሕጂሲ እቲ መስዋእቲ ክትብሎ ናይ ሓጊ ሬሳ ሽዕኡ ከምዚ ሕልሚ ኮይኑ ዝስምዓኒ፣ ልክዕ ሰተታ ተቐየራ እታ ሬሳ። ሰብ ከም ዘይነበረ። እታ ናይ ኣጎትከ ከመይ እያ? ኣጎት ከኣ ኣቲና። ኣብ ኣፍሊት ነገር እያ ኣጋጢማትካ ኣቲና፣ ካብ ተሰነይ መጺእና፣ ምስ ዓቢ ሞራልና እንከለና ኢና ኣጎት ኣቲና። ሕጂ ንግዚኡ ሽዑ ኣነ ምስቲ ዝነበረኒ ናይ ጥዕና ኩነታት ቁሩብ ኣጋጢማ ነይራ። ኣብ ተሰነይ ከማን ቁሩብ ጠቓቒሰልካ ነይረ። ካብቲ ናይ ባህሊ ትጽናሕ ዝተባሃልኮስ ካብኡ ከይድና ነቲ ውጉእ ኣብጺሕና፣ ካብኡ ምስ መጻና ባስታ ዝበሰለ ተደፊኡ ምስ ጸናሕና ገለስ ሓይሊ ናበይ ኣላ ተበልናዮም ዓልጊድር ቀጺላ። ካብኡ መሊሰ ከኣ ይጎይ፣ እንታይ ሓይሊ ክረክብ። መሊኡ ክኸይድ ክናብ። ሙሉእ መዓልቲ ንጎርድም ክነብጽሕ ክንጓዓዝ ውዒልናስ፣ መጺእና ባስታ ተደፊኡ ምስ ጸናሕና፣ እኒሄለ ደፊኦሞ ከይዶም። መዓት ጽጋብ እዩ ተሰነይ። ባስታ ደብሰሉ ዝተበገሱ ምስ ተባሃሉ፣ ደፊኦሞ፣ እቶም ባህሊ ካብኡ ጸንሑኒ ማለት እዩ። ሓይልና ከም ዝበልኮም፣ ዋ፣ ኣብዚኣ ጸኒሖም፣ እዚ ናቶም መግቢ እንዲብሉኒ። ዕበይለይ ትበሃል ኣልጋነሽ ዳታ ሽማ፣ ንሳ ደድሕረይ ትስዕብ። ደድሕረይ ትስዕብ፣ ዓልጊድር ኣርኪብናዮም። እቶም ብጾት ክርኪብክዮ? በቃ። ኣብ ድሕሪት ኣይተርፍን እየ ኢልኪ? ኣይተርፍን። ዕግርግር ናተይ እዩ ነይሩ፣ ሓቂ ዘረባ። እታ መራሒት መስርዕ ናይ ባህሊ በቃ ኣይክእላን ኢላቶም መወዳእቱ ንበዓል ወዲ ክፍለ። ኣይክእላን ኢላቶም፣ ዋላ ኣብ ኣጎት ከኣ ንሱ እዩ ተደጊሙ። ኣርኪብናዮም ብሪራይ ሽዕኡ ገሪምዎ፣ በቃ ቤን መጺእኪ ትጀላዕ ኢሉኒ ሽዑ ዘይርስዓኒ ብሪራይ። ኣዛዚ እንታይ ሕጂ እዩ? ኣዛዚ ብርጌድ። ሕጂ ኣርኪብናኩም ኢልናዮም ክሳብ ገርገፍ እዮም ገዮመን ሽዕኡ። ዳርጋ ሱዳን ስእትዮመን በዓል ባርያ ዝበሃሉ መናጁስ ነይሮም። ድሕሪ ክንደይ እዮም ኣሃዱና ተመሊሶም። ከብኪቦም ሱዳን ኣብጺሖመን ነምሓሩ ክትብል ትኽእል ኢኻ። ካብ ዓሊ ግድር ዝሃደማ ሱዳን እየን ኣትየን። ወዲ ክፍላ ትብልዮ ጽናሕ። ካብኡ ከይድና፣ ሓድሽ ኤፍሬም በዚ ኣጋጣሚ ሰላምታ ይብጻሓዮ። ነቶም ስውኣትና ከዓኒ ብድሕሪኦም ትጠጥዕ እዛ ሃገር። በዓል ወዲ ክፍለ ብጣዕሚ ንፈትዎም ኢና ነይርና። ነዊሕ ግዜ እኳ ኣይኹን እምበር ሓለፍትና ንፈትዎም ኢና። ሕጂ ኣበይ ተሰዊኡ ወዲ ክፍለ? ኣጎት፣ ወዲ ክፍለ ኣብ ኣጎት። ኣብቲ ምውጻእ ሕማቕ ምስ ኣጋጠመና እዩ ተሰዊኡ ማለት እዩ። ኣዛዚ ሓይሊ ነይሩ? ኣሃ። ኖ፣ ኖ፣ በጠሎኒ። በጠሎኒ በጺሑ ነይሩ? ናይ በጠሎኒ እዩ ነይሩ ወዲ ክፍለ። ሓንቲ ኢዱ፣ ክሳይ ቆራጽያ ነይራ ሓንቲ ኢዱ። ሕጂ ከምዚ ኢልና ምስ መጻእና መሊስና ወጀባ ኣዕሪፍና፣ ሓቀይ ዶ? ወጀባ ኣዕሪፍና ሽዕኡ ንኣውገት ኢና ንኣቱ። ኣውገት ክንኣቱ እንከለና እምበኣር ሕጂ መዓት ኣስቤዛ እዩ ነይሩና፣ መዓት ጉዕዞ ኢና ኣሕሊፍና ከማን ግደ ሓቂ መናውራ ናይ ኣውገትሲ ከባቢ ቁርደት ኢና ረቢሽናዮ ሓሊፍና። ከባቢ ቁርደት እዚ ሽዳ ጫማና ዘይርስዓኒ ብኳኺቶ ተረጊጡ እዋ። ከምዚ ኢሉ ግልበጠና ነይሩ። ብኽቱር ድርገጦ እቲ ኳኺቶ እቲ ጎላጉል ናይ ባዕላ ቁርደት ይግልበጠና፣ ኣብ ነብስና ግልበጥ ነይሩ እቲ ሽዳና። ብኽቱር ድቃስ ከኣ ተመራሪሕና ኢና ንኸይድ ነይርና። ናይቲ ጉዕዞ እቲ ብጣዕሚ ከቢድ እዩ። እቲ መናውራ ዝገበርናዮ ሽዑ ማለት እዩ። ካብኡ ንወጀባ ንመጽእ፣ ወጀባ ንእሽተይ ኣዕሪፍና ንኣውገት ክንኣቱ ማለት እዩ። ኣውገት ክንኣቱ እንከለና ብምሉኡ ንብረት ዝነበረና በዓል እዚ ሃይሱፍ ዝበሃል ክዳን ነይሩ ሽዑ። ብብዝሒ ብተሰነይ ዝረኸብናዮ ገለ በዓል ከምኡታት በሎ ቅያራት ዘይሓዘ ሰብ ኣይነበረን። ሳቡና ነዊሕ መጀለጥ ንብሎ ነይሩ። ኣብ ተሰነይ ዘይተረኽበ ንብረት ኣይነበረን። ኩሉ ንብረትኩም ኣራግፎ ተባሂልና ኢና ኣቲና። ኣጽዋርናን ማይናን ሒዝና ኢና ኣቲና። ናበይ? ክንኣቱ እንከለና ንኣውገት። ንኣውገት ክንኣቱ እንከለና ማለት እዩ። ሕጂ ክንኣቱ እንከለና ነታ ታባ ንያላ ኢና ነጥቅዕ ንሕና ማለት እዩ። ክንኣቱ እንከለና ሕጂ እዚ ምድሪ ክሳብ ሕጂ ምሻለካ ሕጽር ሕጽር ኣቢለ ክገልጸልካ፣ ክንከይድ ከለና እቶም ሓይልታትሲ፣ እቲ መሬት እቲ ናይ ደንደስ ባሕሪ ምስ ምዃኑ ሂም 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 ከምዚ ምንቅጥቃጥ መሬት ከምኡ እዩ ፈጢሩ ነይሩ። ከምኡ እንዳበልና ኢና ኣቲና ኢና ኣምሓሩ። እንታይ ኮይነን ኣስቂጠን እንድዒ። ነፍሲ ወከፍ ሰብ እታ ዝፈኾሰት ንብረትና ጀሪካን ማይ ነይራ። ሜትና ኢና ብጾር። ምስ ኣተና እዚኣ ወላ ከምዚኣ ጌርካ ተተንኪፍካና ቆሲሉ እዩ ዚትና በቃ ብጉያ። ኣቲና ወዲ ዮሴፍ እዩ ሽዑ ኣጋጣሚ ብኣ ጠጠው ኢሉ ጸኒሑና። ኣብዚኣ ሕዙ ኢሉና፣ ከምዚኣ ኢልና፣ እቶም ክፍልታት ናይ በጠሎኒ ብምሉኦም እዮም ዳዶም ገለ መሊኦም ኣብኣ ነይሮም፣ ዝከረኒ ኣነ። ኣብዚኣ ሕጂ ድፋዕ ስርሑ ኢሉና፣ ከምዚ ጌርና ሰሪሕና፣ ነተን ብኡ ቅልቅል ውጥም ዝብላ ዝነበራ ተኩሱለን፣ ነዚአን ጥራሕ ተኩሱለን፣ ከይደፍራና ኢሉና። ኣብኡ ድፋዕ እንዳሰራሕካ ሑጻ፣ ሑጻ ሰርሕ ድፋዕ ከምዚ ጌርካ፣ ንትኩሰለን ንምለሳ፣ መሊሰን ንመጻና፣ ከምኡ እንዳበልና ቁሩብ ነዝልቕ ኢሉና፣ ሽዑ ቁሩብ ክውስኻ ጀሚረን ሓይሊ ሰብ ማለት እዩ። መሊስና ኣዝሊቕና ኸዓ ከምኡ ኸዓ ድፋዕ ሰሪሕና። ዳሕራይ ብልዕሌና ኮይኑ ኸዓ ነዊሕ ብረት ዳሃርመና ዘሎ። ነዊሕ ብረት ሲ ከምዚ ብትኹል እዩ ዳሃርመና። ካብኡ ታንክታት ጀሚረናና፣ ታንክታት ብትሕዞ ክሕዛና እኽእላ ነይረን። ነቶም ብዙሓት ግን እደልያ ነይረን። ግደ ሓቂ ክሪኦ እንከለኹ ሕጂ ብትሕዞስ ገዲፉካ ኣይከይድን እዩ ጸላኢኻ። ሽዑ ገዲፍናና ምስ ከዳ እተን ታንክታት ንሕና ኸዓ እዚ ቆጣቆጢ ዕምር ዝበለ ከምኡ ደሊና ኮፍ ኮፍ ኢልና። ሕጂ ኣርባዕተ ሰብ፣ ኣርባዕተ ሰብ ነይርና። ሳራ ትበሃል ሕድስ ዝበለት ቀያሕ ጓል እያ፣ ሳራ ሽማ። ምስ ምሉእ ዕጥቃ ገለ ትመጻኒ ንሳ ገለ፣ ንዕ ሳራ ኣጆኺ ኢለያ። ክፍለ፣ እዚ ሓኪም ሓይሊ እዩ ነይሩ። ክፍላይ ድዩ ክፍሎም? ወዲ ዓላ ነይሩ። ክፍሊት፣ እወ፣ ወዲ ዓላ ነይሩ። ሕጂ ሽዑ በቃ ዓቕልና ጸቢብና ክንደይ ሻዕ ኢና እሞ ተኾርሚና ክንጽበ ኢና ኣብዚ ደኣ ኢልና፣ እቲ ግዜ ኸኣ ክኸይድ ጀሚሩ። እዋ። ንፈንጥስ ሕጂ ንውጻእ ገለ ኢልና። ንፈንጥስ ንውጻእ ምስ በልና ታንክታት ኔው እየን ከይደን፣ ዶሮና ኢና ንሪኦ። ሕጂ ክንፍንጥስ ምስ ጀመርና ኔው ዘለዋ ሪኤናና ማለት እዩ። ንወጽእ ንወጽእ ሕጂ ብማዕዶ ኮይና ጓል ጫሕማ ንብላ ቤት ትምህርቲ ሰውራ ነበር ሃይሱፍ እያ ተኸዲና፣ በታ ሃይሱፍ እያ ቀለልያ ሕጂ ኣነ። ኔው ኮይና ደቂሳ፣ ጎያስ ምስ ደኺማ ኣብ ትሕቲ ገረብ ምስ ደቀሰት ሃለዋታ ጠፊእዋ። እዚ መኣዝና ጠፊእዋ። መኣዝና ጠፊእዋ ሕጂ ብር ምስ በለት ሪኣትና። ከመይ ገይራ ከም ዘለለየትኒ ኤልሳ ትብለኒ ከምዚ ገይራ። ኣነ ኸዓ ጓል ጫሕማ በዚ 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 ንቕድሚ ክጉየ እየ ዝብላ። ሕጂ ንቕድሚ እያ ትጎይ፣ ንሕና ኸዓ ንቕድሚ ኢና ንጎይ ማለት እዩ። ርኤናና ሕጂ ይጎያ ማለት እዩ። ይጎያ ናይ ሓይሊ ንጎያ። ሕጂ እንታይ ይገብር? ፒኬ ብሬን ዝሓዘ እዩ። ጽሩይ ትግርኛ ዛረበና። ንዑ፣ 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 ኣጆኹም፣ ኣጆኹም፣ ኣጆኹም ይብለና። ጠጠው ኢልና ንሰምዖ። ዋእ። ናትኩም ድዩ ዘይናትኩም ኣየረጋገጹ? እዋን ጠጠው ኢልና ንሰምዖ። ተረኣናዮ ሽዑ ሓዳሽ ታይዋን ማልያ። ታይዋን ኢና ንብሎ ነርና እቲ ማልያ ሽዑ። ካብ ጸላኢ ኢና ንገፎ ነርና ንሕና። ሓዳሽ ታይዋን ገይሩ እዛ ብሬን ኣንጠልጢልዋ። ካልኦት ከኣ ስዕብኦ ኣለዋ። እተን ካልኦት ሕጂ ደኺመን እየን። ንሱ ግን ናይ ደለዎ እዩ ዝጎይ በቃ። ንዑ፣ ንዑ፣ ንዑ ብለና። እዛ ትግርኛ እንታይ ኢልና ጠጠው ኢልና ንሰምዖ። ዳሕራይ ሓድሽ ኦይ፣ እዚ ናይ ጸላኢ ንዑ ጥራይ ንጉዕ ሕጂ እግሪ ኣየውጽእኒ። ተረዲእካኒ? ጽንክርቲ ኩነት እያ ነይራ። ጽንክርቲ እያ። ሕጂ ንሕና ሽዑ እንታይ ንገብር? እዚ ምስ ኣበናዮ ጠጠው ምባል ክትኩስ ጀሚሩ። ሕጂ ኣብዚቱ ገይሩ ብሬን፣ ብሬን ገይሩ ክትኩሰልና ምስ ጀመረ፣ ሕጂ እዚኣ ተሒዝካናስ ደም ትወጽእ ኢለካ ነይረ። ካበይ ከም ዘምጻእናዮ ሽዑ ግን ሽንቲ ብዕራይ ንገብር ከኣ ንሕና። ንሱ ትኩስ ኣሎ፣ ንሕና ከኣ ሽንቲ ብዕራይ ንጎይ። እቲ ወታደራዊ ስልቲ እዩ እዚ ማለት እዩ። ካብኡ ሽዑ እዚ በቃ ኣዳዕዲዑ ተኹሲ ኣቕሪብልና በቃ። ኣይደክም ኣየብል። እወ፣ ኣይደክምን እዩ። ሳራ፣ እዚ ከይተኮስናሉ ይምለስን እዩ። ንዕበል ስንጭሮ ከምዚ ቁሩብ ምስ ረኸብና ኢና እምበር፣ እቲ ሑጻቲ ስንጭሮ ይትረኽበሉ፣ ዋላ መዕቆቢ ይትረኽበሉ፣ ኣብሮኽ ኣቢልና ሕጂ ተኩስናሉ። ምስ ተኮስናሉ ሰገጥ ኢሉ ሽዑ። ሰገጥ ኢሉ ቀስ ኢሉ ክመጽእ ጀሚሩ ሽዑ። እተን ብጾቱ ከኣ ኣርኪበንኦ። እግርና ዝሃበና መሊስና ሽዑ ጎይና። ወጺኽን? ወጺና። ኣብኣ ግን እንታይ ኣላ? ማይ ስተዩ ኢሉና። ተጋዳሊት ኤልሳ ታደሰ፣ እወ። ምስ ናትኪ ክውንነት ናይ ታሪኽ እውን ዕሙቕ ክንብል፣ ሓደ እዋን ኣብ መንጎ ናይ ኲናት እዋን ጸሚምኪ ከም ዝነበርኪ ይግለጽ እዩ። እወ። እስከ እታ ናይ ሽዑ ፍጻመ ተዕለና። ኣግራዕ እያ ንሳ። ኣግራዕ እንድያ፣ እዛ ጎቦ ሁርቱማ ዝበልኩኻ እያ። በዚ ምስ ሃረመና፣ ከምዚ ገይሩ ምስ ጸፍዓና፣ በቃ እዚ ጎነይ እዚ ደይሰርሕ እዩ ኮይኑ፣ ዋላ ካላሽን ከምዚ ገይረ ክስከም ኣይክእልን። እዚ ከምዚ ዝሓርፈፈ ነገር ምሽ ኣለካ፣ እዋ። ከምኡ እዩ ዝስምዓኒ ነይሩ። ሽዑ ኣብ ዝኾነ ኣኼባ ኮፍ ክንብል ከለና፣ ድሞተት ጭሩ ተረኺበ፣ ቀንጢበ ወስዶ ነቲ ክንቲት ይፍርፍዖ፣ ዝእዝነይ ገለ፣ ንሱ ይምዕብል እዩ ነይሩ ረኽሲ። ካብኡ ሽዑ ድሕሪ ክንደይ ዓመት እዩ ቢሉ ክኸውን፣ ረኽሲ፣ ብርቱዕ ረኽሲ መጺኡ። እንታይ ዓይነት ተኹሲ ይጽሚሙ? ብርቱዕ ረኽሲ ናይ ነፋሪት ፋሽሽቲ። ፋሽሽቲ ንብሎ። እወ፣ ንሱ እንድዩ ሃሪሙና። ካብቶም ሸውዓተ ሰባትሲ ኣቦኻ ተስፋይ ማእከላይ ሕክምና ተረኺቡ ዳሕራይ። ኣነ እዚ ማህሰይቲ እዚ እንተዘይኮይኑ ብልክዕ ኣይተሃረምኩን። ባዕሉ ወዲ ኣርባዕተ እቲኦም ናይ እንዳ 44 ሰለስተን ወዲ ኣርባዕተን ግና ኣርባዕቲኦም ኣብኣ ተሰዊኦም ሽዓ። እቲ ሓደ ከዓኒ ካብኣ ዝበረረ ኮይኑ እዩ ዝስምዓኒ። ከረን ረኺበ። እቲኦም ግን ነቒጾም እዮም፣ እሺ። እቲኦም ደኣ ሰዊኦም። እቲኦም ጋንታ ናይ ማሞ ጋንታ እያ ትበሃል። ኣብ ዕርዶም ከለዉ እዮም ነቒጾም ንሶም። በቲ ናይ ነፋሪት? ኣይተሃረሙ፣ በቲ ኤሌክትሪካዊ ሓይሊ እዩ ዝበሃል ንሱ፣ እወ። ኣብ ጥቓኹም ድዩ ወዲቑ? ንዓናሲ ከም ዝደንደስ ዝኽልክለና ካብኦም ዝፈልየና ነይሩ። ሕጂ ንዕኦም ምስ ሃረመቶም ሃፋ እዩ መፂና ንዓና ቅድም ሃፋ መፂና። ለካ ሕጂ ንዕኦም ሃሪማቶም ኣላ። ኣብታ ካልኣይቲ ዙረታ ሽዑ ንዓና ኣንጢባሃልና ማለት እዩ። ፀሚምኪ ሽዑ እስኺ። በቃ። እታ ጋንታ ግን ኣብኡ ከላ ነቒፃ። እታ ነቒፆም ንሶም ዳ ከም ዘለውዋ። ነቒፆም ክትብሊ ከመይ ማለት? ነቒፆም ኣይተበሳስዐን እታ ኣካላቶም። እንታይ ደኣ? ከምዚ ኣብሪኾም ከለዉ እዮም ዝብልዎም። እቶም ረዳት ዝደየቡና፣ ኣሃዱና ደይባ ምሽ ብምልእታ ኢለካ፣ ንሶም እዮም እኮ ከምኡ ኢሎም ዘዘንትዉ። ገሊኦምሲ ከምዚኣ ኢሎም ኣብሪኾም ምስ ብረቶም ከለዉ እዮም ነቒፆም ፀኒሖምና እዮም ዝብሉኻ። ኤሌክትሪካዊ ስለ ዝኾነ። ኤሌክትሪካዊ ሓይሊ፣ እወ። በርቲዕዎም ማለት እዩ። እንታይ ደኣ? ምኽንያቱ ክትሃርመካ እንኮላስ ክንዲ ምንታይ ክንድዚ ገዛ እኮ እያ ትኹዕቶ። ኣብ ገለ ሑፃዊ ቦታ እንድሕር ረኺባ ክንድዚ ክሳይ ትኹዕቶ፣ ሽዑ ስለ ዘይፈናጨል ስለ ዘይሃርመና ኣይግድሰናን እዩ። እቲ ናይ ዕጥቂ መስፈይ በዓል ምሕጎል ንዕኡ ንኽንረክብ ንሳ ከደት ኣይከደት ሽዑ ምስ ተፈጀረ ኢና ንጎይ ናብኡ። ነቲ ናይ ዕጥቂ መበሊ ናይ ሕማላ ንጥቀመሉ ነይሩ። ካብቲ ፋሽሽቲ ንዕኡ ኣሲሩ ዝወርድ። ትጥቀምሉ ናብ ብርቱዕ መዓላት ካብኡ ዓይነት እዩ። እወኒ። ካልእ ከምዚ ዝኣመሰለ እሳ ናይ መስዋእቲ ኩነታት ፍሉይ ኣብ ኩሉ ጉዕዞ ናይ ታሪክ እወ። ካብ ዘጋጠመኪ እወ። ሕጂ ናይ ካብኡ ናብኡስ ፍሉይ ትብልዮ? እወ። ሕጂ እዛ ናይ ኣውገት እንዳታ ፍልይቲ ክብለካ ዝኽእል። ብብዝሒ መስዋእቲ። ዋላ ብርጌድና 23 ቁሩብ ዝተዳኸመትሉን ንፋስ ዝኣተዋን ግዜ ኣብኣ እየ ድብላ በቃ ንፈትዋ ኣሃዱ እያ ነይራ ብርጌድና። 23 3 ኢኻ ነይረ ኣነ። ብጣዕሚ ነፍቅሮ ኣሃዱ እዩ ነይሩ በቃ። ኲናት ይኾነሉ ነይሩ። ስዕረት ኣይንፈልጥን ኢና። ጸላኢ ክግልበጠና ኣይንደልን ኢና። ብዙሕ መስዋእቲ ዝረኣኹሎም እወ፣ ሕጂ እቲ መስዋእቲ፣ እታ መስዋእቲ እቲኣ እንታይ ኮይና መሲሉካ? ወፂእና ሽዑ። ወፂእና ታንክታትና ረኺበናና ሽዑ። ክንወፅእ ከለና መስዩ ምድሪ ታንክታትና ረኺብና፣ ኣባሃና ኣብተን ታንክታትና ኣብፂሕና፣ ካብኡ በዓል ሓድሽ ወዲ ኤፍሬም ገለ ተቐቢሎምና ማለት እዩ። ካብኡ ኣብታ ቤት ፅሕፈት በጠሎኒ ገለ እትዮምና። ዕጥቂ ናይ ሰብኣየይ ብኣ ፀኒሓትኒ ሕጂ። ዕጥቁ ንመሓሪ ማንጁስ ይፈልጣ እየ። እታ ሽጉጡ እፈልጣ እየ፣ ሰንሰለት ነይራታ። ናይ መጻምድኺ ዕጥቅስ? እወ፣ ሰብኣየይ እዩ፣ ተመርዒና እንዲና ብስርዓት። ሕጂ መሓሪ ማንጁስ እዩ ዝበሃል ነይሩ፣ 23 ዘዕበይዎ እዩ፣ ብቆልዑ እዩ ተሰሊፉ። ሕጂ ሪኣ ማለት እዩ፣ በዓል መሓሪ ተሰዊኦም ገለ ኢሎም ስኢልና። ሕጂ እታ ስምዒት ከመይ? እንታይ ኢና ኮይና? እንታይ ነይራ? ከመይ ነይራ? እንታይ ኢና ኮይና? ናይ መሓሪ ጥራይ ኣይኮነትን ኣጉህያትኒ። ንምንታይ እዚኣ ጉዳይ እዚኣ ኣጋጠመትና? እዚኣሲ ብምንም ተኣምር ክትቅበሎ ዘይትኽእል መስዋእቲ እዩ ንሱ። ከመይ? ሕጂ በቃ ሽዑ ግድፍ ኣቢለዮም ከይደ፣ ኣብቲ ዓዳይ ከይደ ሽዑ ኣርክብዋ ኢልዎም፣ ወዲ ኤፍሬም ከም ዝፈለጥኩ ፈሊጡ ኣሎ። ሽዑ በቃ ሱቕ ምባል ኣብዮም። ሕርቃን እዩ ዘለኒ ውሽጠይ ኣነ። በንሱ ከም ሰቡ በቃ ቡምባ ብእግሩ ክወድቕ ከሎ ትሪኦ ኩሉ ግዜ። ውፉያት እዮም። ካብ መጠን ላዕሊ ተዋጋእቲ እዮም ንሳቶም። ሕጂ በቃ ትም ምባል ኣብዮም። ሕጂ ሽዑ በቃ እንታይ እዩ ሰሚዕኒ ነይሩ ሽዑ መሲልኳ፣ ማይ ኣስትይ ኣቢሎምሲ ተመለሱ ዝብሉና፣ እተው በቃ። መስለኪ ነይሩ? በቃ። ምኽንያቱ ከምኡ ዓይነት ስዕረትሲ እንታይ ኢኻ ክትብሎ ትኽእል እሞ? ዋላ ሓንቲ እዩ ዘይተዋሓጠልና። በቃ ማይ ኣስትይ ኣቢሎምሲ ሽዑ ዝመልሱና ኮይና ሰሚዓኒ ነይራ። ኣብታ ካልኣይቲ ምምላስ ዕድል ኣይገበርኩን። ሸውዓተ ወዳትን ሕፁያት ዝፀናሕና ማለት እዩ። ኣነ ሻምነይቶም ምልክት ተባሂልና ንዓንበርበብ ክንከይድ ክንመሃር። ተመሊስኩም? ኣርዮም ወሲዶምና። እታ ካልኣይቲ መጥቃዕቲ ከካብ ኣሃዱና። ኣብታ ካልኣይትስ ኣይኣተኹን፣ ኣይኣተኹን። እዋኒ። ሽዑ ዓንበርበብ ነይርና ማለት እዩ። ዓንበርበብ ሽዑ ማይ ተሳኢኑ ተባሂሉ ንሓሊበት ቤት ፅሕፈት ፊልጶስ ዝነበረ ኣብኡ ውሩድና ማለት እዩ። እዚኦም ናይ እንዳ 23 ጥራይ ማለት እዩ ንሕና። ድሕሪ ኦፕሬተር ብዙሕ ታሪኽ እዩ ተማሂርኩ እያ ኣብኡ። ሽዑ። ኣብኡ ሓይልታት ተመሊሰ። እንዳ በጠሎኒ ተባሂለ፣ እንዳ ብርጌድ ተባሂለ፣ እንዳ በጠሎኒ ተባሂለ። ንሓድሽ ኤፍሬም ኣይሞተይ ሓመመኒ ኢልካ ሰላም ምስ ከላእኮ፣ ምስታ ማንጁስ ክብራ ተሰዊኣ ዝበልኩኻ፣ ዓደርዲ ክንኣቱ እንከለና ረኺበያ ዝበልኩኻ፣ ዋላ ንሳ ኸዓ መዳቕስተይ ስለ ዝነበረት ክልቴና ድፋዕ ሰዲድና። ኣብታ ኣሃዱኺ ናይ ቀደም? ኣብኣ ኣቲና። ኣሃደይ ናይ ቀደም ደኣ ኣበይ ክረኽቦ? ተተኻኺኡ ጋንታታት ካብ እንዳ 52 ካብ ገለ ካብ ገለ መፂኡ ተተኻኺኡ ተመላሊኡ ቢሉ፣ ግን እቲኦም ሓደ ሓደስ ኣለዉ እቶም ዝፈልጡና። እስከ ጓል ታደሰ፣ እቲ ፍሉይ ታሪኽ ናይ ደቂ ኣንስትዮ ብደቂ ኣንስትዮ እውን ክምወስ ከሎ ጽቡቕ እንድዩ። ካብቲ ፍሉይ ናይ ደቂ ኣንስትዮ ጅግንነት ናይ ታሪኽ እንታይ ትዝክሪ? ካብ ዓይኒ ሕልናኺ ዘይሃስስ ታሪኽ ናይ ደቂ ኣንስትዮ ከም ጓል ኣንስተይቲ ተቓላሲት መጠን ብኸመይ ትገልጽዮ ንስኺ? እወ፣ እተን ዝረኣያኒ ክገልጸን ዝኽእል ሕጂ እዚኣ ርፋይ ዝበልኩኻ፣ ፍርቱማ ጓላ ዝበልኩኻ፣ ዕጥቃን ገሊአን ካብ ዓይነይ ከይድን ጀጋኒን ውዳእ ተዋጋእቲ እየን። በቃ ንሳተን ፍረወይኒ ኖሩ ንብላ ነይራ። ሓፂና፣ በዛ ሓፂና እያ ዓዳ ዝብልዋ። ገስጋሲት፣ ገስጋሲት ዳሕራይ እንዳ ከቢድ ብረት ከይዳ ካባና ናፓል ዝኩሉ ነብሳ እንዲድዋ ነይሩ። ስውኣት ተኮይነን ከዓኒ እዚኣ ደሃብ ተኽለ ዝበልኩኻ ጓል ዒላ በርዒድ፣ ካብ መጠን ንላዕሊ ተዋጋኢት ጓል ሸምሽም ንብላ ኣብርሀት ተስፌ፣ ንሳ እውን ጓል ዒላ በርዒድ እያ። ጓል ኣሰሽም ንብላ እስካሉ ኣንተወይ ንዝክራ ነርና፣ እዛ ናይ ምሕጎል መራሒት መስርዕን መራሒት ጋንታን ዝኾነት ኣብ ኣፍዓበት። ጓል ሓኺራ ካብ ወዲ ንላዕሊ ትቃለሰካን ትዋጋእን መትሓዚ ዘይነበራ ጓል ሓኺራ ወይኒ። እዚአን ከዓ ኣፍዓበት እየን ምስ ጓል ኣተሽም ማለት እዩ። ፈፂመን ካብ ዓይንና ዘይከዳ ማለት እዩ። ስውኣት እየን። ነዚ ስውኣት እየን እዚአን፣ እዚአን ስውኣት እየን። ፈፂምና ክንርስዐን ዘይንኽእል ኢና። ሕጂ ኣብ ኣሃደይ ክመልሰካ ከዓ ለተርፊኤል ትበሃል ጓል ትኹል፣ ትኹል ዓዳ ከዓኒ ለተርፊኤል እማሃፅየን ንብላ ከዓ ሻድሻይ ወራር ተሰወአት። እዚ ከም ደቂ ኣንስትዮ ዝዝክረን ስውኣት ማለት እዩ። ሓባሪት ትርሓስ፣ ከም ውግእ እንድሕር ኮይኑ ከዓ በዓል ፀጋ ኣብ ጃኒ እየን ተሰዊአን። ታባ ተፀመም ኣውፂና ኣላ ነርና። ጃኒ ዝደየብናሉ ግዜ ታባ ተፀመም ኣውፂና ኣላ ነርና። ኣብኡ ከዓ ሕይል ዝበለት ውግእ ፀኒሓትና፣ እንዳ 44 ተቐቢልናዮም። ኣብ ሓንቲ በዓቲ 11 ምሩፃት ኣጉባዝ ኣብኣ ሰዊእና ማለት እዩ። ሓደ በዓቲ። ዘይርስዓኒ እዚ እዋን እዩ። እግረይ ኣብኡ ከም ተሃረምኩ ኣብኡ እየ ኣበይ ተሃሪምኪ? ኣብ በዓል እዚ ተፀመም ዝበልናዮ ኩቱር ደብዳብ፣ ኩቱር ሕማቕ ስለ ዝነበረት መስዋእቲ ኢና ተፀመም ኣውፂእና ኣላ እታ ቦታ። ምክንያቱ ሄሊኮፕተር ክሳብ ልብኻ ትጠፍኣካ ትሃርመካ፣ በቲ ቀላጥ ቦታ ሕሩስ ቦታ ስለ ዝኾነ ዶሽካ ኣሎ፣ ካልእ ኣሎ፣ ካልእ ኣሎ። ሕጂ ኣብኡ ናቱ ታሪክ ድሓዘለ ኣሎ። ኣትሪፎምኒ ነይሮም። ዛገረ ዝበሃል መራሒ ጋንታ በትሪ ሂቦም ኣትሪፎሞ፣ ክትተርፍ ኣለዋ ኢሎም። ምስቲ ሽዑ ሓሚመ ነበርኩ። ሕጂ ዛገረ ሰብኣይ ንጓል ነጋሽ፣ ንፍረወይኒ ነጋሽ፣ ክልቲኦም ከዓ ስውኣት እዮም። ሕጂ ዛገረ በጃኺ ኤልሳ ብለኒ፣ ምእንታይ ኢልኪ ብለኒ። በጃኺ ክንደይ ገዲፎምኒ ከይዶም ኣለዉ። ጃኒ እዮም ዝጓዓዙ ዘለዉ ናብዛ ታባ ንክድይቡ። ሕጂ ሽዑ ምስኡ ንክትኮኒ ዲ ሕጂ? ኣይኮነን፣ ኣትርፋ፣ ወላ በትሪ ጌርካ ድርቅም ድርቅም ኣብላ ኢሎሞ። ምክንያቱ ሓሚመ እየ ነይረ። ካብ ሕክምና ብርጌድ፣ ኦኬ። ካብ ሕክምና ብርጌድ መድሃኒተይ መፂኡ፣ መድሃኒተይ ገዲፈ እየ ዝኸይድ ዘለኹ። ሕጂ ሽዑ ምእንታይ ኢልኪ ኢሉኒ። ምእንታይ ኢልኪ፣ ኣነ ሃርመክን እንድየ ትንክፈክን እየ፣ ግን ምእንታይ ኢልኪ ትረፊ ኢሉኒ። ካብኡ ምስ ፀንዓኒ ንሱ ሕራይ ኢለዮ። ሕራይ ምስ በልክዎ ሕጂ ንሱ ነዛ በትሩ ከምዚኣ እንዳገበረ ሕራይ ኢላትኒ ኢሉ ፅርግያ ፅርግያ ጎይ፣ ኣነ ከዓ እሾኽ እሾኽ ጎይ። ማዕሪኡ ማዕሪኡ በፂሕናዮም። ከምዚኣ ኢሎም ቦታ። ከምዚኣ ኢሎም ጃኒ፣ ከምዚኣ ኢሎም ድይብ ክብልዋ እንከሎ ኣርኪብናዮም። ነቲ መራሒ ሓይሊ ባህ ከየብሎ ኢለ ወደብሽ ምሽ ኢለካ ማሽንጋንሲ ከባድ እያ። ምፅእ ኢለ ሕጂ ናብታ ጋንታይ ናብታ መስርዕ ብሬን ኣትየ፣ ብሬን ተበራርየ። ብሬን ተበራርየ። ብሬን ተበራርየ። ሽዑኡ እቲ መራሒ ሓይሊ ወዲ የማነ እዩ ዝበሃል ርእኒ፣ ኣንበሲት መፂእኪ ኢሉኒ። ተሳቒሉ። ኣብኣ እንታይ ኣላ ጓል ታደሰ? ኣብቲ ዋና ታሪክ ክንኣቱ መታን፣ እስኺ ጓል ኣንስተይቲ ኢኺ፣ ኣብ ማእኸል ናይቲ ቃልሲ ድማ ነይርኪ። ውዑይን ፅንኩርን መሪርን ኩሉ ነገር ርኢኽዮ። ናይ ስንክልና ናይ መስዋእቲ ኩነታት ነይሩ። ከም ጓል ኣንስተይቲ መጠን ድማ ነቲ ቃልሲ ደቂ ኣንስትዮ እውን ትገልፅዮ ኣለኹ እሞ፣ ጓል ኣንስተይቲ ኮይና ከምኡ ዓይነት ፅንኩር መድረኽ ክትሰግር ክትክእል ኣብ ሰውራ ኤርትራ፣ ኣብ ካልእ ኩርናዓት ናይ ዓለም ከምዚ ዓይነት ደቂ ኣንስትዮ ኤርትራውያን ሰሪሐን ኢልኪ ትግምቲ ዶ? ምስ ትሓልፍኦ ዝነበርክን ፅንኩር ኩነት ኣብ ግምት ኣእቲኺ እስኪ። ኣብቲ ዕምቆት ናይቲ ታሪክ መታን ዕሙቕ ክብል ኢለ። ኣይኮነን፣ ምሽ ኣለካ፣ እዚ ፍልጠተይ ስጥማዓ እውን ሒደት ክኸውን ይኽእል እዩ። ግን ኣነ ከም ሰውራ ኤርትራ፣ ከም ኤርትራዊት ጓል ኣንስተይትስ ዘጋጠመ ሰውራን ከም ኤርትራዊት ጓል ኣንስተይቲ ከዓ ማዕረ ወዲ ተባዕታይ ሓዋ ኮይና ነኺሳ ከም ኣደን ከም ብፀይትን ኮይና ኣብ ዝኣተዎ ኣትያ ኣመስኪራ ዝብሎ ፍፁም ብዘይ ምግናን የለን፣ ኣይድገምን እዩ። ባዕሉ ሰራዊትና፣ እዚ ሰራዊት ናፅነት ደምፀ ሰራዊት ሲ ብኩሉ እንትንኡስ እድገም እዩ ኣይብሎን እየ ኣነ። ምክንያቱ እቲ ምረት ናይቲ ቃልሲ ድዩ ስሒሉና፣ ነዊሕ ዓመታት ኣብቲ ጎቦታት ምስአን ተፋጢጥና ዝፀናሕናዮ ድዩ ስሒሉና፣ ወላ እቲ ኤርትራዊ ሓቦ ብነብሱ ካብ ኣቦታትና ዝወረስናዮ ኣሎ ድዩ ዝመሓላለፍ፣ ብደም ዝመሓላለፍ? ኣነ ኣይርድኣንን እዩ። ምሽ ኣለካ ክወግሕ ክዓርብ ሲ ኣብ ሓንቲ ጎቦ፣ ሕጂ ሓደ ሓደ ግዜ እኮ ምስ መረረካ ቀያሲ ናይ ውግእ ትኸውን ኢኻ ባዕልኻ። ነዚአንስ ከምዚ ጌርና ዘይንኣትወን ገለ ኢልካ ዕላልካ ትቕይር ኢኻ። ነውሓካ ክወግሕ ክዓረብ። ሕጂ እቲ ዲስፕሊን፣ እቲ ጅግንነት፣ ኩሉ እቲ ነዛ ጎቦስ ኣፍሪስኩማ ሕደሩ፣ በጥ ኣቢልኩማ ሕደሩ ተኢሎምና እኮ ክንገብራ ምኽኣልና ሽዑ። ክንገብራ ምኽኣልና እየ ድብል ኣነ ብዘይ ትምክሕቲ። ናይዚ ኩሉ ምስጢር ሕቖይ ኣይንብል፣ ናይዚ ኩሉ ገለ ምስጢር ኣይንብል። ታደሰ፣ እቲ ዝግበረልኩም ዝነበረ ቀጻሊ ፖለቲካዊ ኣተሃናንጻን ጎስጓስን ዶ ክኸውን ይኽእል? ንኹሉ ክትገብር ዘኽእል ዝነበረ ሓይሊ፣ ይምረር ይጸንክር፣ ተኣምር ክትሰርሕ ጥራሕ ናይ ምድላይ ሓይሊ ዝነበረስ፣ እቲ ምስጢሩ እንታይ እዩ ትብሊ ብወገንኪ? ኣነ እታ ምስጢር ዝብላ ናይ ህዝባዊ ግንባር፣ ሓደ ካብቲ ተጋድሎ ሓርነት ደኣ እሞ እቲ ላህመት ናይ ኤርትራ ረኺባቶ እንድያ። እቶም ዝበለጹ ኤርትራውያን እኳ ኣብ ተጋድሎ ሓርነት እዮም ከይዶም። ብጉብዝናኦም ዶ ክትብል፣ ብትምህርቶም ዶ ክትብል። ንሕና እኳ እዞም ሻዕብያሲ እንታይ ኢኹም ከክንድዚኣ ትኾኑ እኳ እዮም ዝብሉና ነይሮም። ተረዲእካኒ? ሕጂ ኣነ ድብሎ ግን እቲ ጅግንነት፣ ዝተረኣየ ናጽነት ዘምጽአ ጅግንነት፣ እቲ ምውርራስ እየ ዝብሎ። እቲ ምውርራስ። ምኽንያቱ ኣነስ ካብ ካምቦድያ ኢና ሓይለይ ኣትየያ። እቶም ደቂ ሓይለይ ኣብኣ ጸንሑ ግን ናይ ሴዲሽ የዕልሉ። ስዉእ ናይ ሴዲሺ፣ ስዉእ ናይ ሳሊና፣ ስዉእ ናይ ካርነሽም ዘሕልፎ ነበሩ፣ ጥሜትን ጽምእን፣ ውጉእ ናይ ሽዑኡ፣ እቲ ስንኩል ደጀን ምስ ሰፈረ ኣሃዱ ይርስዕን እዩ። መጸካ፣ ዕረፍቲ እንድሕር ረኺቡ መጺኡ ድፋዕ በጺሑ ይኸይድ። ንባዕሉ ሕጂ እቲ ብታሪኽ ትሰምዖ ዝነበርካ ልክዕ ከምዚ ትፈልጦ ኮንካ ኢኻ ሰላም ትብሎ። ነቲ ንዓኹም ክበጽሕ ሲ ምህርኩ ዝመጽእ። ማለት እሶም ዘዕልልዎ በቃ፣ ንዓኹም በቃ። ሕጂ ባዕልኻ ኣብኣ እንከለኻ ኢኻ ትሰጥም። ሓንቲ ጋንታ እንታይ ባህርያታ ከማን ካብኡ ንናብኡ ከማን ኣብ ሓንቲ ሓይሊ ኣለኻ። ሰለስተ ጋንታ ኣለዋ ብሓንቲ ሓይሊ፣ ነናተን ባህርያት ኣለወን። በቲ ዕላል ጥራይ እውን ትህነጽ። ነናትካ ባህርያት ኣለካ፣ ነናትካ ማይ ኣለካ። እዚ እንታይ እዩ? ውርሻ እዩ። ውርሻ እዩ። ተረዲእካኒ? ሕጂ እንድሕር ሓደ መራሕ ጋንታይሲ ኣብ ድፋዕ ኣርፊዱ ብድሕሬኻ ተሪፉ ኩነታት ጸላኢ ኣጻርዩ መጺኡስ ነዛ ቁሩብ ሻህን ቅጫን ተሪፋቶ ጸኒሓ ንዕኡ እጃሙስ መሊሱ ንዕኣን ከይበልዐ እዛ ጥቕኡ ኮፍ ኢለን ከለዋ ፖለቲካ ምህረካ። ነቲ ዝነኣሰ ሽዑ ንዓ ብልዓያ ብሎ። እንታይ ማለት እዩ እዚ? መልእኽቲ። ከምዚ ዝገብሩ እዮም ጸኒሖምና ንዓና ብዘይ ቀልዓለም ክነግረካ። ሕጂሲ ማዕረ መንጸፍና፣ ኣብ ምንታይ ንድቅስ ኣለና፣ እንታይ ንኸውል ኣለና፣ ተንከባኺቦም ዝሕዙ፣ ዕጥቅና ዝዕርዩ፣ ከይንህሰ ዝርእዩ። እዚኦምሲ ኣቦኻን ኣዴኻን ምደረስዑኻ። እቲ ተራ ተጋዳላይ ከኣኒ ማዕረ እዩ በቃ፣ ዋላ ሓንቲ ትርእዮ ነገር የብልካን፣ ብጀካ ሃንቀውታ ናጽነት። እወ። ሕጂስ ኣነስ ንሱ እዩ ሃኒጹና እየ ድብል። ንስኺ ጓል ታደሰ ካብ 78 ጀሚርኪ ናብቲ ቃልሲ ተሰሊፍኪ ክሳብ ምዝዛም ዕለተ ናጽነት ድማ ኣብኡ ጸኒሕኪ ናጽነት ኣስተማቒርኪ ሕጂ እውን ነዚ ሃገር እዚ ኣብ ኩሉ መዳይ ትሳተፍሉ ኣለኺ እሞ ናብቲ ቃልሲ ክትሳተፊ ዝገበረኪ ወይ ዝደረኸኪ ዋና ምኽንያት እንታይ ነይሩ? ኣብ ግዜ ቁልዕነትኪ፣ ኣብ ግዜ ጭልግዕ ከለኺ ተሰሊፍኪ እንታይ እቲ ምኽንያት ንኽትስለፊ ዝደረኸኪ ናብቲ ሰውራ? እወ፣ እቲ ንኽስለፍ ዘገደደኒ፣ ኣነ ኣብ ንእስነተይ ተጋደልቲ ርእየ። ኣበይ? ተጋደልቲ ኣብቲ ምድሪ ብሌን ሓይሊ ሸሊዕ ትበሃል፣ ንገዛእ ርእሳ ሓንቲ ሓይሊ ካብ 23 እያ ንሳ። ከረን ንኸተጥቅዕ ተጽንዕ ነበረት ሓይሊ እያ። ኣብኡ ነይረን በዓል ኮማንዲስ ዝበሃላ ከመይ ደኣ መሰላ ተጋደልቲ በቃ። ሓወይ ከኣ ካብ ጀብሃ ከዕርፍ ኢሉ ዝመጸ ነይሩ ብኡ። ኣብኡ ስልጣነ ሒዘ ክኸይድ ከለኹ ምስኦም እውዕል፣ ምስኦም እብል። ሕጂ ብድሕሪኡ ሽዕኡ ኣብኣ እንኮላ ከረን ሓራ ምስ ወጸት ከኣኒ ደድሕሪኦም ክንጎይ ንውዕል ነይርና። እዚ ባህሊ ውድብ ጀኮ ዝበሃል ቦታ ኣለና። ተወንዘፋ ኣዴታት ኩዳ ክንጀምራ ክበሃል ከሎ፣ እዞም ባህሊ ውድብ ኣነ ከም ኣጻብዕቲ ኢደይ እየ ዝፈልጦም። በብሓደ ክጠቕሰልካ ምኸኣልኩ ህልዋቶም፣ ስዉኣቶም። ባህሊ ውድብ። እወ፣ እዚኦም ባህሊ ውድብ። ንሶም እዮም መትከል ክድረፍ ከሎ ናይ በዓል ፍሒራ፣ በዓል ወዛግር፣ ሽግና ባልባል ነብሎ፣ ብመርሕ ሸቃሎ እንዳበለ በዓል ወዛግር ክደርፉ እንከሎ፣ ኣብዚ ሬድዮ ገለ ከማን ከብደይ ከም ገለ ገይሩኒስ ሓደ ሓደ ግዜ ወስ የብል እየ ዘረባ። ሕጂ ካልኦት ሽዑ በዓል መን ትዝክሪ? ፍጹምሲ እዚ ምሻለካ ተን ጋንታታት ናይ ሓይልታት ከኣ ሽዑ ነጻ ከረን ምስ ኮነት ኣብቲ ገዛውትና መጺኦም ምስ ሰፈሩ፣ 10 ሳንቲም ኣዋጺእና ኮቦሮ ንጓይላ ክንካረዮ ዝሓሰብና፣ እቲ ናይ ጸላኢ ጥዑይ መግቢ ምስ ወድኡስ ወዲ ዓከር ክበልዑ ምስ ረአናዮም ኣዋጺእናሲ ሓምሊ ገለ ገዚእናሎም ንመጽእ። በዓል ወዲ ሕሪቲ ገለ ዝበሃሉ ነይሮም ጋንታታት ኣብቲ ገዛውቲ ብድሌትኩም በዓል ዝሰፍሩ እዮም። ባዕልና ንሓስቦ በቃ። 10 ሳንቲምሲ ኣዋፂእናስ ንወስደሎም ዶ ማዕሪኦም ኢና ከዓ ንበልዕ ምስኦም ኮይንና። ምስኦም ተጋደልቲ። ምስኦም ከዓ ንበልዕ። ሕጂ እዚ ሲ ፍቕሪ ኣየትሕዘካን። ሕጂ ንሱ ጥራሕ ዘይኮነ ከማን ዓዲ ክኸይድ ከለኹ ገለስ ካብ መጠን ንላዕሊ እዩ ተጋዳላይ ከም ገለ ዝገብረኒ ነይሩ። በቃ ኣብቲ ገዛኻ ከዓኒ ይዕለል እዩ፣ እቲ ዕላል ንሱ እዩ። በቃ ንሱ እዩ። ሬድዮ ትደርፎ በዓል ወይዛ ጉማየ ገለ ክደርፋ ክስማዕ ከሎ ይቓዝና በዓል ኣዴታትና ገለ። ሕጂ ስለምንታይ እሞ ኣብኡስ ክትድቅሰሉ ትኽእል ግዜ ከማን ኣይነበረን ብነብሱ። እወ ዋላ እቶም ዕብይ ዝበሉ መንእሰያት ከኣ ውዱባት እዮም። ውዱባት ከኣ ነይሮምና። ደሓር ኢና ንፈልጦ ስለምንታይ ሕሹኽሹኽ ይብሉ ነይሮም፣ እንታይ ገብሩ ነይሮም፣ መን ሽዑ ተሰዊኡ፣ ደሓር ኢና ፈሊጥና። ሕጂ እቲ ማይካ ባዕሉ ከማንሲ ናብቲ ቃልሲ ዝመርሕ እዩ ነይሩ። ካልእ እንታይ ኢልክን ነርኪ ኣቐዲምና ክንራኸብ ከለና፣ ካብቲ ጸላእቲ ዝገብሮ ዝነበሩ ክቱር ግፍዒ፣ መቕተልቲ ናይ ሰላማዊ ህዝቢ፣ ንኣብነት ኣቦኣ ንስነ ጥበባዊት ወይኒ ሰረቐ ብግፍዒ ዝተቐትሉ፣ ካልኦት እውን ብዙሓት ዝተቐትሉ፣ ብዓብዩ እቶም ኣብ ከረን ተጋደልቲ ጀብሃ ነይሮም። ጸላኢ ምስ ቀተሎም ኣንጠልጢልዎም ኣብ ከረን ዝቐነየ ተጋደልቲ፣ እሱ ምስ ረኣኹም ነቲ ቃልሲ ንውንወኩም ከም ዝነበረ፣ ጽልኣት ናይ መግዛእቲ ከም ዘሕደረልኩም ገሊጽክለይ እሞ፣ እስከ ኣብዚታት ተወሳኺ እንታይ ትብል? እወ፣ እንታይ ድዩ መሲሉካ፣ ሕጂ እቲ እዞም ዝተሰቕሉ ሬሳ ጎሲሶም ኣእትዮም ከም ዝሰቐልዎም ገለ ገለ ቁሩብ ስድራ ክዕልሉ እንከለዉ ብምረት ዖና ነዲዳ ክትበሃል ኮላ በዓል ኣዴታትና ደሓዛ ዘይብለን ክጎያ እንከለዋ ቆልዑት ኢና ኣብ ገዛ ገዲፈናና ርሕራሕ ኣቢለናና እየን ጎየን ከይደን ሽዑ ዖና ከምዚ ኮይኖም ምስ ተባህለ። ሰንቢደን። እወ ስንባደ እዩ። ሕጂሲ እንታይ እየን ክረድኣ ከይደን ሽዑ ንርእሰን እንታይ ክረኸበን ከማን ኣይንፈልጥን። ጾምና ዝወዓልናሉ እዩ ሽዑ። ኣነ ዝከረኒ ምስ ሓወይ ኣብ ደይረሰነ መቕሎሲ ፊኖ ረኺብናስ ክንስንክት ብወረቐትሲ እቲ ወረቐት ጠሊሙና። ኣብቲ እዋን። ከይበሰ ኣነ እዚኣ ኣይትርስዓኒ ናይ ቁልዕነት። ዖና ኢለን ክጎያ እንከለዋ በዓል ኣደይ እዚኣ ዘይርስዓ በቃ ምስ ምንኣሰይ ሓወይ ኮይና ከምኡ ክንገብር። ሕጂ እቲ ምረት ይዕለል ነይሩ ወላ ኣይነርክበሉ ንሕና እቲ ይዕለል እዩ እቲ ምረት ግና እንደገና ዘይርስዖ ነገራት ኣሎ። ሕጂ ሓደ ሓድሽ ልጻይ ሰብኣይሲ ጀለብያ ጻዕዳ ዝገበረስ ካብ ኣውቶቡስ ኣውሪዶምሲ ኣብቲ ቅድሜና ዝነበረ ድፋዕ ኣብኣ ሰቒሎሞ። ሰቒሎሞ። ሰቒሎሞ ካብ ኣውቶቡስ እዮም ኣውሪዶሞ፣ ባዕሎም ኣውሪዶሞ ካብ ኣውቶቡስ። ፈታሽ ሕማቕ እዩ ነይሩ ሽዑ። ገዛውትና ከዓ ጫፍ እዩ፣ በረኻ እዩ። እዚ ሳሪና ገለ ተሰሪሕሉ ዘሎ ሕጂ እዩ። ሕጂ ኣብታ ታባ፣ እወ ኣብታ ናይ ሓለዋ ታባ ኣደይቦሞ ባዕሎምሲ ኣሲሮሞ ሽዑ ብኣ። እዚኣ ካብ ዓይነይ ዘይትኸይድ እያ። ካብኣ ሽዑ እንታይ ገይሮሞ ባዕሎም ድፍእ ኣቢሎሞ ንቕድሚት ጠረግ ኣቢሎሞ ሽዑ። ኣደይ ሽዑ ኮፍ ኢላ ኣልቂሳ። ሕጂ እዚታሲ ነይሩ። ከም ዝበልኩኻ ከዓ ተጋደልትን ወረ ተጋደልትን ስለ ዘይገደፈኒ ብውልቂ ኣነ እቲ ዳሕራይ ሓይልታት ክኸዳ እንከለዋ ብኤነትሬ እዚ ከበባ ናይ ኣስመራ እንከሎ ገለ እዋ ኣይትድቅስን ኢኻ ኣብቲ ዓራትካ እንከለኻ ከም ገለ እዩ ዝገብረካ በቃ። ክትድቅስ ኣይትኽእልን ኢኻ። ኣነ እዚ ናይ ብሓቂ እየ ዝነግረካ ዘለኹ። ክሓልፉ እንከለዉስ ከምዚ ወይ ድምፂ ትሰምዕ ወይ ሆብሉ ገለ ክኸዱ እንከለዉ ሕጂ ኣይትድቅስን ኢኻ። የለን ድቃስ። ንኸይድ ጀንገሬን ንበፅሕ ሓደ ሓደ ግዜ ኣደይ ሕማም ሕርሲ ተታሒዛ እንከላስ ንኺድ ንጋደል ኢለናኒ ጀንገሬን በፂሐ። ኣደይ ክትብገስ ስለ ዘይከኣለት ሃሞይ መፂኣ መሊሳትኒ። ከምዚ ኢና ነዕርፍ መንእሰያትሲ ኣይኮናን ነይርና ሽዑ። እወ። ጽቡቅ ጓል ታደሰ። እወ። ካልእ እንታይ ሰሚዐ? ከረን ኣብ 77 ሓራ ኮይና ጓል ታደሰስ ናብ ቃልሲ ቅድሚ ምስላፋ እያ ንተጋደልቲ ጽቡቅ ገይራ ፈሊጣቶም ኢሎም ገሊጽክዮ እውን። ካልእ ምስኡ ተኣሳሲሩ ዝኸይድ ነቲ ንመሪሕነት ዝቕልስዎ ዝነበሩ ካብቶም ብዙሓት መራሕትና ሓደ ካብቶም መንኮርኮር ናይቲ መሪሕነት ዝነበረ መዋእልን ወዲ ኣፈወርቂስ ጴጥሮስን ከኣ ናይ ሕጂ ክቡር ፕረዚደንት ብዓቢኡ ምሳና እዮም ከይተሰለፈት ተሰሊፎም። እንኮላ እያ ኣሕዋቱ ብዓይና ኣብ ከረን ምሳና እዮም ተሰሊፎም። ፈሊጣቶን ሪኣቶን ኣዲኦም ክብሉ ሕጂ ከዕልሉ ሕልሚ ሰሚዐ። ከመይ እያ እዚኣ? ስምዓኒ፣ ትከዳድና ገለ ክዝክሮ እንከሎ ሕልሚ ኣብ ስምዓኒ። በዓል ስምምዕ እታ ዕቂባቶም ነበረት ሰበይቲ ከዓ እግሪ እግሮም ክስዕስዕ ከሎ እዚ ዘይርስዓኒ እዩ። ሓንቲ ሉላ ትበሃል ብለነይቲ ኣብኡ ወሲዳሃኒ ነይራ። ክስዕመና እንከሎ ወዲ ፈወርቂ ጽቡቅ ገይሩ እዩ ዝዝከረኒ። ንኣሽቱ ኢና፣ ከረን እዩ እዚ። ካብኡ ክንወጽእ ከለና መዋእልን ጴጥሮስን ኣጋጣሚ ማርያም ደብረ ሲና መዓልቲ ኢና ወጺእና ንሕና። ሓደ ወጺኹም? ማርያም፣ እወ፣ ብሓንሳብ ኢና ወጺእና። ምኽንያቱ እዚ ህዝባዊ ግንባር ሲ ከተዝልቕ ትሓስብ ስለ ዝነበረት ሒዛና ክትከይድ መሪጻ ማለት እዩ ሽዑ። እምበር እዚ ኩሉ መንእሰይ ንባረንቱ ክሕግዝ ክኸይድ ከሎ ሽዑ ንዓና ማሕበር ተማሃሮ ኢና ንበሃል ነርና። በዓል ዘማች እዮም ዝምህሩና ነይሮም ንዓና። ድምፃዊ ዘማች። እወኒ። እስጢፋኖስ። ምህረና ነይሩ። እወ። ሕጂ ማሕበር ተማሃሮ ተባሂልና ገሌና ሙዚቃ ተማሃሩ ብሉና፣ ገሌ ሕጂ እስኻ ኣብ ጊታር፣ እስኻ ኣብ ኦርጋን ገለ ክብሉና እንከለዉ፣ ኩላህና ግን ኣብታ ጃዝ ናይ ፍሒራ ኢና ንኸይድ። ንዓ ኢና ንፈቱ። ትፈትዋ ኢርካ? ንዓ ኢና ንፈቱ፣ እወኒ። ንዓ ኢና ንፈቱ። ሕጂ ክነውሓካ እቲ ታሪኽ ግደፎ። ሕጂ ሽዑ ሰንጥቕ ክኸዱ እንከሎ፣ እዞም ኩሎም መንእሰያት ከይዶም ንዓና የትርፉና ማለት እዩ። ሕጂ ንኸይድ ኣብታ እንዳ ጀማሂር ከድና፣ እዚ ሓዊ ብጭት ዝበሃል ኣስመሮም ዝበሃል ሰብኣይ ኣሎ፣ ስኮባ ገይሩ ሃርመና ነይሩ፣ የጓየና። ክንከይድ ንባረንቱ ክንከይድ ውሰዱና። ብጭር እንታይ እዩ? ሓዊ ብጭር እዮም ዝብልዎ። ሓዊ ብጭር ኣስመሮም ኣሎ፣ ኣሎ፣ ብህይወት ኣሎ። ኣሎ፣ ዓቢ ሓላፊ። ኣብ ከረን ሽዑ ግን ኣብታ እዋን እቲኣ ንኣሽቱ እቶም ካባና ዝንእሱ ኸዓ ምኽታብ ኣብዮምና ኢሎም፣ ምኽታብ ማለት ምግዳል ማለት እዩ። ምኽታብ ኣብዮምና ኢሎም እቶም ምንኣስና በዓል ሓወይ ዝርከቦም መንገዲ ኣፍዓበት ኣበይ ኣበይ ተታሒዞም ቆልዑት እዮም። በዓል እዚ ወዲ ሊላይ ዝበሃል ዳሽም፣ ዳሽም ወዲ ምስግና፣ እዚ ልዋመይ ኢሉ ዝደርፍ ሕጂ ከክንዲ እዚኣም ዝኾኑ ንሶም ምንኣስና እዮም። ኣዕርዮም ዝንእሱና መንገዲ ኣፍዓበት ተታሒዞም። ሻዕብያ ሽዑ ወላ ካብ ኣስመራ ዝወፅእ መዓት መንእሰይ ነይሩ ከረን ትቕበል ኣይነበረትን ሽዑ። ሰብ ተጋዳላይሲ ካብ መጠን ላዕሊ እዩ ነይርዋ። ዋላ ሓንቲ ትኸትብ ኣይነበረት፣ ትቕበል ኣይነበረት። ሕጂ እቲ መንእሰይ እንታይ ክኸውን ነይሩ? ኣብቲ ከተማ ዕግንግን ይብል፣ ፋሽን ክዳን ኢሉ ጀዲድ ጠሊፉ ክደን ገለ ክቱር እቲ ሻዕብያ ዝኣበየቶ ማለት እዩ። ገሊኡ ይኸይድ መንገዲ ሱዳን ይኸይድ ገለ። ካብኡ ግን እታ ምዝላቕ መፅያ፣ እታ ርግምቲ መዓልቲ መፅያ ማለት እዩ። ለካ እታ ምዝላቕ ስለ ዝመፀ ሽዑ ሰብ ንደብረ ሲና ክነግድ ኢሉ ምስ ከደ ኩሉ ስድራ ቤታትና ንሕና ከዓ ንሳሕል ንብገስ ማለት እዩ። ሰሚዕናያ ፀኒሕና እታ ጉዳይ። መንእሰያት ናይ ከረን ሎሚ ክኸዱ እዮም ስለ ዝሰማዕና ሓፍተይ እግረም ከዓ ሓድሽ ክዳን ከዲና ንደብረ ሲና ኣበጊሳህኒ ነይራ ንዓይ። እዛ ሰብኣያ ፈዳይን ነይሩ ዝበልኩኻ። ሓደ ዓይነት ክዳን ተኸዲናስ ጓል ሓትነይ ክትጋደል ኢላ ዝመፀት ምግዳል ኣብዮማ እንዳ ሻዕብያ ምሳና ነይራ። ምሕረት ትበሃል እንዳ ኣርባዕተ ቀልጢፋ ተሰዊኣ ንሳ። ምሳይ ካምቦድያ ተዓሊማ። ምዝላቕ ብዙሕ ፍጻሜታት እዩ ነይሩ ኤልሳ። ፍሉይ ነገራት ድማ ዘጋጠመ ነይሩ። ኣብ ከረን እውን ትጠቕስልና ኣለኺ ምስቲ ምዝላቕ ዝተኣሳሰር። ምዝላቕ ምስ ኮነ ኣብ ከረን ሓንቲ ሰበይቲ እንታይ ኢለን ይበሃል? ዋይ ካብ ሓደ ስድራ ሸውዓተ ንሳ እንድያ ቤተሰብ። እታ ዘጽለለቶም። መን እያ እሳ? እታ መጽለሊቶም ንበዓል ወዲ ኣፈወርቂ መጽለሊቶም ዝነበረት ገዛ ኣነ እንዳ ኣቦይ ኤልያስ እያ ገለ ሕጂ እውን ከጣይቐላ እንድየ ዝደሊ እታ ገዛ። መዋእልን ጴጥሮስን ምሳና ተሰቒሎም ኣብ ኤነትረ ምስ ረኣየቶም እታ ሰበይቲ ፈፈው ኢላ። ምኽንያቱ ሕድሪ እያ ሒዛቶም ዘላ። ሕድሪ እያ ሒዛቶም ዘላ። ኣብኣ ስለ ሕጂ እዋይ ካብ ሓደ ገዛ ሸውዓተ ኢላ እታ ሰበይቲ ፈፈው ፈፈው ኢላ። ዘይርስዓ ኣነ። ሕጂ ወላ ዳሕራይ ከማን ካብ ሓደ ስድራስ ብብዝሒ ዝመጻእኩም ተለኹም ክትምለሱ ትኽእሉ ኢኹም ገለ ዝብል መጺኡ ነይሩ ብሊቓት። ዝምለስ ሰብ ግን ኣይነበረን። ሃገርና እንታይ ትብል ነይራ ኣብዛ ኣፍና ንኽእላ ዘረባ ሽዑ፣ ባእ ሃገርና ብደምና እንዳበልና መጺእና ስታ ክንገብር ኢና ንምለስ። በቃ ገሌና ሓጺር ክዳን ምስ ተኸደና ገለ በበታ ዘለና ኢና ወጺእና። ኣብታ ጎቦ ብሊቓት ደቂስና ሓዲርና። እዛ ማይጨው ናይ ብሊቓት ምውሓጥ ኣብያና ሽዑ። እዛ መወዳእታ ናይቲ ኣይርስዓን እየ። ኣብ ኣጋ ዛዛሚ ኲናት ኣበይ ቦታ ነይርኪ? ኣጋ ዛዛሚ ኲናት እቲ ዘይተሳተፍኮ ደጉህየኒ፣ እቲ ዝመረረ ኲናት ብጾትና ዘካየድዎ፣ ሕጂ ንሰምዖ ዘለና ተኣምራታዊ ኲናት ማለት እቲ ተኣምር ዘብለኒ እቲ ቀንዲ ባሕሪ ክትስንጥቕ። ባሕሪ ምስ ዕጥቅኻ ክትኣትዋሲ እንታይ ኣበይ እሞ ተፈጺሙ እዚ? ከም ገንዲ ምስ ጓለይ ነይረ፣ ምስዚ ጓሉ ነዚ ስዉእ እዚ። ወዲ ጆን። እወ፣ ወዲ ጆን። ድሕሪ መሓሪ ናብ ምስ ወዲ ጆን ኢኺ ተጻሚድኪ? ድሕሪ 5 ዓመት እወ፣ ካብ ወዲ ጆን ወሊደ ማለት እዩ። ወዲ ጆን እውን ስዉእ እዩ? ስዉእ እዩ። ኣበይ ተሰዊኡ? ኣብዛ ቀዳመይቲ መጥቃዕቲ ዝፈሸለትና ናይ ከረን 88 ወርሒ 5 ንህለ ተጻሒፋ ኣብኣ ከማን። ኣብዚ ቅድሜና እውን ኣላ። እወነ። ኣብ ባምቢ ከረን ተሰዊኡ ትብል ኣላ። ባምቢ ሕጂ እታ ናይ መወዳእታ ሸቶ እያ። ሕጂ ኣነ ሽዑ መራሕ በጠሎና ሓሰን እዩ ሽሙ። ኣሸጊረዮም ክሳብ እቲ ደረት ናይ ህጁም ምስ በጻሕኩ ሓሰን ለሚኑኒ በቃ ኣነ በጠሎኒ ገዲፈ ምሳኻ ክጓየ ኣይኮንኩን ኢሉኒ። መቕጻዕቲ ትደሊ ዲኺ ኢሉኒ። ክንደይ ኣጓብዝ ብጾትኪ ፒኣርሶም ሒዞም ደይቦም ኣለዉ። ንዒ ኪዲ ተመለሲ ኢሉኒ። ኪዲ ተመለሲ ኢሉ ለሚኑኒ ሓሰን ማለት እዩ። ሕጂ ሳሆታ እዩ ኣፉ ጽይፍ ኢሉ እዩ። ጓል ከረን ምዃነ ይፈልጥ እዩ። ኣዴኺ ከማን ትርእያ ትኾኒ። እዚ ኩሉ እዚኣ፣ እዚ ኩሉ ሓሊፍክስ እዛ ህጁም እዚኣ ተሪፋትኒ ኢልኪ ንዒ በጃኺ ኢሉ ለሚኑኒ። እታ ናይ ከረን። ጠጠው ኢሉ እወኒ። ካብኡ ሽዑ ሕራይ ኢለዮ። ክንድታ ተሃላሊኸዮም ዝመጻእኳ ንበይነይ ተመሊሰ ስንቅና ኢና ንብሎ ሽዑ ባትሪ ከምጽእ ንድሕሪት ንእንዳ ቁጠባ ክኸይድ ሓዲረ ንበይነይ። እታ ዝገበርኳ ህልኽ ንዓይ በሊዓትና ሓዲራ። ካብኡ መጺእና መቸም እቲ ህጁም ቀልጢፎም እኒሀልካ መሕጎል ሓደ ካብቶም ኣነ ዝበሉ ተዋጋእቲ እዩ። እቲ ሰዓት እቲ ወሰንቲ ሰባት እዮም ነይሮም። በዓል መሕጎል ኣትዮም ሽቶኦም ብዘይ ገለ ክሳራ ወዲኦሞ። በቃ ግርም እዩ ዝብለካ። ሃዲመን ቀልጢፈን እየን ሃዲመናሎም። ሃዲመናሎም ገለ ገለ ውጉኣት ነይሮም። ብዝኾነ ባምቢ በጺሖምሲ ኣባ ችዱን ስታፍ ናይ በጠሎኒና ሽዑ ዘይርስዖ ኣብዚኣ ሰምበል እዩ ተሰዊኡ ንሱ ኣብ ናጽነት ማለት እዩ። ገዛና እኒሄለት እንዳበሎም ለካስ ወዲ ጥሮታ እዩ ነይሩ፣ ወዲ ፖሊስ እዩ ነይሩ። ገዛውትና እኒሄልኩም እንዳበሎም በራሪት መጺኣ ኣውዲቓቶ። ኣብዚኣ ናጽነት በቃ። እወ ኣባ ችዱን ጥዑም ሰብ፣ ኣባ ችዱን ኢና ንብሎ፣ ምሉእ ሽሙ ይፈልጦን እየ። ስታፍ በጠሎኒ እዩ ንሱ። ሕጂ ኣጀርበብ ኢና ንሕና መደበር ኣቑምና ነርና፣ ንከታተለን ነርና። ናምሓሩ እዛ ሬድዮ ኣስመራ ትበሃል ነይራትካ፣ ኣብኣ ክፍክራ ምስ ጀመራ ገለ ክብድብድ ኢሉና ቁሩብ ገለ። ካብኡ ሽዑ እቲ ኣጽዋራት ኣህዲመንኦ ዝወዓላ ክመልስኦ ጀሚረን ማለት እዩ። ተስፋ ምስ ረኸባ። እወ ብንየው ብጥንቁላሓስ ተስፋ ምስ ረኸባ ከብልኦ ጀሚረን፣ ክመልስኦ ጀሚረን፣ ሞርታራተን ታንከን ገለ ክመልስኦ ጀሚረን ማለት እዩ። ሕጂ ወዲ ጆን ሽዑ በዓል ዳንኤል ሸንጎ ሳልሕ ኣሎ ስንኩል ኣብዚ ገለ ወዲ ጆን ንዓናይ ንውረድ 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 ኢሎም ምስ ሃወኽዎ፣ እዋእ እንታይ ኮንኩም ትህወኹ ኣለኹም? ትስዕበና ደሎ ጸላእ እባ ክንረኣ ሓሳብ። ኪዱ ውረዱ ንስኹም ኢልዎም። በይኑ በኣ መነጽር ሒዙ ኮፍ ኢሉ ርእየን ነይሩ። እንዳረኣየን ከሎ ተኻኺለን ምስ ወደኣ ቀዳመይቲ ቡምባ ኣብዛ ነብሱ ዕሊበን ኣንሶም ሽዑ እቶም ውርድ ኢሎም ዝጸንሑ እንዳጎዩ ከይዶም ጎሲሶም ኣውሪዶሞ ኣብቲ ዝጥዕሞም ቦታ ሽዑ ኣቐሊቦሞ ማለት እዩ። ኣብኣ ተሰዊኡ። ቀዳማይ በዓል ቤትኪ መሓሪ ተሰዊኡ። ተሰውአ። ካልኣይ እውን ኣብ ሬድዮ ፈሊጥናዮ። ወዲ ጆን ተሰዊኡ። ወዲ ጆን ከዓ ተሰዊኡ። ካብ ወዲ ጆን እንታይ መዘክር ኣትሪፍኪ? ንሳ ቤትኤል እያ። ቤትኤል ኣብ ጥንሲ ከማን ኣይረኣያን። ብዝኾነ ግና ንህለት ሓድጉ እያ። ንህለት ቤትኤል ጓል እያ እዚኣ። ዓዲ ዓረብ ኣላ። እቲ ማሕበራዊ ህይወት እውን እንዳተናኸፍና ክንከይድ፣ መሓሪ ተሰዊኡ፣ ወዲ ጆን ተሰዊኡ። ድሕሪኡ ኸ እቲ ህይወት ምቕፃል ስለ ዘሎ ተዛሚድካ ኣደ ክንደይ ስድራ ኣሎ? ህይወት ቀፂሉ መቸም። እዚ ሕጂ ወዲ በየነ ሕጂ መተዓቢተይ እዩ። ኣነን ሓፍቱን ብሓንሳብ ኢና ንገድሊ ወፂና። ንሱ ከዓኒ ኣብታ ሓራ እንከላ ከረንሲ ምልሻ ዓጢቖም ሽዑ። ምልሻ ዓጢቖም ከም ስርዓት ምስ ውድብ እዮም ኣዝሊቖም ዳሕራይ። ዕጡቓት እዮም ነይሮም፣ በዓል ንሱ ማለት እዩ። ምስ ወዲ በየነ መዓስ ተዛሚዱ? እወ፣ ምስ ወዲ በየነ ዳሕራይ ቤቱ ተወሊዳ ጓል ዓመትን 2 ዓመት ወረግ ገይራ እቲ ሂስትሪ ፈልጦ ጸኒሑ። ነብሰ ጾር ከለኹ እቲ ታሪኽ ብምሉኡ ፈሊጥዎ ነይሩ። ብምሉኡ ፈሊጥዎ ነይሩ። ንሱ እዩ ተቐቢሉ ዕብይዋ፣ ካብ ደቁ ንላዕሊ ገይሩ ዕብይዋ። መዓስ ተዛሚድኩም ምስ ወዲ በየነ? እወ፣ ክንደይ ክኸውን እዩ ማለት እዩ? 94 ገጹ ማለት እዩ። ድሕሪ ናጽነት እዩ። 94 ገጹ። ክንደይ ውሉዳት ኣሎ? 95፣ ሰለስተ ወሊድና ኣምላኽ ይመስገን። ራብዐይቲ ቤትኤል። ራብዐይቲ ቤትኤል። ራብዐይቲ ቤትኤል። ወዲ ምስገን ሰብ እዩ፣ ብጣዕሚ ኣቦ ስድራ እዩ፣ ጅግና እዩ። ብጣዕሚ እየ ደመስግኖ። ጓል ታደሰ፣ ወዲ ጆን፣ እቲ ድሕሪ መሓሪ ዝተዛመድክዮ መጻምድኺ፣ በዓል ቤትኪ፣ ሽዑ ተጻሚድኩም፣ ውሉድ ከም ዘትረፍኩም ክትገልጽልና ጸኒሕኪ። ደሓር ግን እቲ ሰውራ ዘምጽኦ ኩነት እንድዩ። ሽዑ ኣበይ እዩ እንታይ ስለ ዘይተሓተት፣ ድሕሪ ግዜ ግን ኣዝማድ ምዃንኩም ተፈሊጡ ክብሉ ብዙሓት ሰባት ሰሚዐ ኣለኹ እሞ፣ እስከ እዚኣ ከመይ እያ ኣዕልልና? ንሳ ከመይ ድያ መሲሉካ፣ ከምዚ ጥብቕ ዝበለ ዝምድና ሃልዩና ዘይኮነስ ናይ ዓዲ፣ ናይ ዓበይቲ ነገር ምሽ ኣለካ፣ ጎደቦ እንድሕር ኮንካ ሕጂሲ፣ ሕጂ ንኣብነትሲ ንወዲ ጆን ሓፍቱ ኣብታ ከብዲ ዓድና ሓዳር ገይራ ኣላ። ኣሞኣ ነዛ ጓለይ ማለት እዩ። ሕጂ እዚ ምትእስሳር እዚ እቶም ዓበይቲ ሕጂ ኣዕርዮም እዮም ዘቕርብዎ። ተረዲእካኒ? ሕጂ ኣነ እቲ ኣጋ ናጽነት እታ ውግእ ጥውይ ጥውይ ኢላ ዓዲ ቀይሕ ተታሒዛ፣ ሰገነይቲ ተታሒዛ ገለ ክበሃል ከሎ ግዜ ንሕና ብጉሳት ኢና ነርና ካብ 17። ከም ኩለን እተን ኣደ ቆልዑ ዝኸተታ ክንከትት ተበጊስና። እወ፣ ክልተ ገዛ ኢኻ ትኸትት ካብ 17፣ ክልተ ገዛ ሬዲ ነርና ማለት እዩ። በዓል ቤትኤ ሽዑ ድዕቂ ዓመት ኢና ገዲፍናዮም ተበጊስና። ሕጂ ኣቦኣ ስዉእ እዩ፣ ኣነ እውን ናይ ቃልሲ ነገር ጽባሕ ንኮስ ኣይፍለጥን እዩ። እዛ ቆልዓ እዚኣ ጽባሕ ንኮ ዝሓተላ ደይብላ ከይትተርፍ ኢለ ንወግሬት ዝበሃል ዕቑባትና ተዓቂቦምሉ ዝነበሩ። ካብ ሰሜናዊ ባሕሪ ከዓኒ ብብዝሒ ኣዝማዲ ኣብኣ ስለ ዝነበሩ ሕጂ ጨና ክኾንዋ ከጫንውዋ ጽባሕ ንኮ ምእንታን ኣቦን ኣደን ስኢናስ በይና ከይትተርፍ ኢለ ብዝኾነ ታሪኽ ንገረና ስለ ዝነበረ ሓዚለያ ከይደ ናብቲ ቤት ጽሕፈት ከይደ ምስ ጸዋዕክዎም ሽዑ ከምዝን ከምዝን እንዳኣመሰልኩ ኣነ ካብ 17 መብራህቱ ዮሃንስ ሰጊድ ከምዚ ኢለ ስዉእ ዝወለድኩ ገለ ምስ በልኩ ከይዱ ምስ ነገሮም እቶም ቤተሰበይን ቤተሰብ ናይ መብራህቱን ብሓንሳብ ናይ ወዲ ጆንን ማለት እዩ ብሓንሳብ መጺኦም ኣገናዕ ካብ ሓወኺ ወሊድክልና ኢሎምኒ። እንታይ ማለት እዩ ዝኣነ ንዓኻ ሕጂ ገሪሙኒ ገሪሙኒ። እንታይ እዮም ዝብሉ ዘለዉ? ንሕና መስዋእቱ ደኣ ንፈልጥ እኳ ኢና ኤልሳ ዓቢእክልና እምበሪ። እዋ ንሶም ከም ትፈልጥዎም ብኸመይ ገይረ ክፈልጥ ኣነ? ብቐረባሲ ወዲ ጆን እብሎ ሕጂ ሓዉ ኣሎ ቤት ትምህርቲ ሰውራ ዝዓበየ ኩላታ ገዛ ገድልን ወረ ገድልን እያ። ወላ ኣቦኦም ከማን ካብ ፖሊስ ዓባይ ኣለም በቃኝ በልዩ መጺኡና። ዳሕራይ ምስ መጸ ኣዝማ ንኣዝማ ኮይኑ እዩ መይቱ። ሓዉ እውን እንዳ 96 ሓኪም በጠሎን ነይሩ ከይወለደ ዝተሰውኡ ኣለዎ። እቲ ቤት ትምህርቲ ሰውራ ሕጂ ካብ ቤት ትምህርቲ ሰውራ ግዒዞም ኣብቲ ጥቓና እምባልቆ ሓንቲ ጎቦ እያ ትፈልየና ነይራ። ሓወይ ኣበይ ኣሎ ክብለኒ እዩ። እዚኣ ጓል ሓውኻ ንዓ ረኣያ ጽባሕ ንኮ ደሃያ ክትገብር ተይልየሲ ሓወይ ኣበይ ኣሎ ክብለኒ እዩ። ሕጂ ከምቲ ሽዑ ነደዓዕሰን ዝነበርና ኣንስቲ ስውኣትን ገለን ነይረናና ምሳና። ዋ ዓሰብ ኣሎ ክስቶ ኣሎ ክስቶ ኣሎ ከምኡ ድየ ጽንጽዋይ ከዕልል ክውዕል ዘይምንጋሩ ሕሸኒ ኢለ ስቕ ኢለ ነይረ። ኣዝዩ ፍሉይ ነገር እዩ። ተጋዳሊት ኤልሳ ታደሰ ጓል ታደሰ እሞ ኣዝዩ ዝርዝራት ናይ ታሪኽ ዘለዎ ጉዕዞ ታሪክ ከዕሊልክና። ኣብ መወዳእታ እሞ ምስ ዝተላዕለ ረዚን ታሪኽ ኣብ ግምት ምእታው እንታይ መልእኽቲ ተመሓላልፊ? ምስቲ ርዝነት ታሪኽ ኣብ ግምት ምእታው። ዋላ ሓንቲ ታሪኽ ዘሕልፎ ኣነ ዋላ ሓንቲ ቃልሲሲ ምረት ቃልሲ ኣብ ኤርትራ ሓድሽ ኣይኮነን። ክንዲ ዝመረረ ምረር ክሓልፍ ምዃኑ ጥራይ ኢና ንፈልጥ ንሕና። እዛ ሃገር እዚኣ ደም ንጹሃት ደቃ ዝሰተየት እያ። ተረዲእካኒ? ሓላላት ንቅዱስ ዕላማ ዝተሰውኡ፣ ባሕርና ንፈልጦ፣ ምድርና ንፈልጦ፣ ናይ ባሕሪ ዕላልሲ ጨርቃን ከይተረፈ ካብቶም ገዳይም ተጋደልትና ጸኒሑና እዩ። ክቐብጻና ምእንታንሲ ነዚ ባሕሪ እዚ ኮረብ ደይንመልኦ ዝብሉ እዮም ጸኒሖምና ንዓና። ክቐብጻና ከም ዘይክእላ ብሰንኪ እዚ ባሕሪ እዚ ቀደም ፈልጡ ነይሮም። ክሓልፍ ምዃኑ ኢና ንፈልጥ። ንሕና ክሳብ ዘለና ኸዓ ደቅና ሓዊ ሓዊ ጨኒኹም ኣለኹም። ተረዲእካኒ? ኩሉ ሻዕ ዝብሎ ጉዳይ እዚ እዛ ሃገር እዚኣ ዝደፍራ የለን። ሕጂሲ ምሩፅ ዘርኢ ኢልዎ እዩ ደራፋይ። ህዝቢ ኤርትራ ካብ ምሩፅ ዘርኢ እዩ። ሰናኒዕካ ዝመፀ ዶብ የለ፣ ሰናኒዕካ ዝመፀ ሃገር የለ። እዛ ሃገር እዚኣ ከዓ ክሳብ ዘለና ከዓ ንሕና ደቅናን ነብስናን ኣለናልኪ ኢና ንብላ። ተጋዳሊት ኤልሳ ታደሰ ጓል ታደሰ፣ ብስም ኩሎም ተኸታተልቲ ኤሪትሪያን ሜድያ ኔትወርክ ደጊምና ደጋጊምና ኢና ነመስግን። ንዕምቆት ዝወስድ ሕሉፍ ጉዕዞ ታሪክን ወለዶ ሎሚ ብኸምዚ ክትገልጽዮ ጽናሕኺ ኣካፊልክና ንዕልክና ኣለኺ። ነመስግን። እምበኣርከስ ዝኸበርኩምን ዝኸበርክንን ተኸታተልቲ ኤሪትሪያን ሜድያ ኔትወርክ፣ ምስ ተጋዳሊት ኤልሳ ታደሰ ጓል ታደሰ ክካየድ ዝጸንሐ ዕላል ኣብዚ ዛዚምና ኣለና። ኣብ ዝቕጽል ብኻልእ ፍልይ ዝበለ ትሕዝቶታት ናይ ታሪኽ ሒዝናልኩም ክንመጽእ ኢና። ምሳኻትኩም ብቐጥታ ዝጸናሕና ብምድላውን ብምቕራብ እዚ መደብ ዮናስ ኣብርሃም ገርኣልፋ እየ። ምስ ሰኣልቲ እዚ መደብ ፊት ንፊተይ ዘሎ ሚካኤል ኪዳነ፣ ብየማነይ ጎኒ ዘሎ ካልኣይ ሰኣላይና ድማ ሳሙኤል የማነ ወዲ ይሙን እዩ ዘሎ። ከምቲ ወትሩ ትገብርዎ ነዚ ትሕዝቶ እዚ ናብ ኩሉ ንኽባጻሕ ሼር፣ ላይክ፣ ሳብስክራይብ ምባል እውን ኣይትረስዑ። ጀጋኑ ደቂ ኤረይ ኣዚና ኢና ነፍቅረኩም። ክሳብ ዝቕጽል ንራኸብ። ሰላም። ኤርትራና ወትሩ ግዜ ንቕድሚት ትመርሽ። ዓወት ንሓፋሽ። ጎላጉል ሰሓርቲ ኣብቲ ቅምባ ደን ጎላጉል ናይ ናሮ።